ኣብራር፣ እንቋዕ ብሰላም ተጸንበርካና። ብኣካል መጺኻ እዚ ሽልማት ሓሳብካ ብነጻ ምግላጽ፣ ፐን ኤርትራ ተዓዋታይ ኮይንካ ናይዚ ዓመት እዚ ቅድሚ ክልተ ሰሙን ኣቢሉ ኸውን፣ ሽምካ ዕዉት ሽልማት ፐን ኤርትራ ምዃንካ ምስ ተረቑሐ፣ ኩሉ ሰብ እዩ ተሓጒሱ። እቲ ግብረ መልሲ ካብቲ ሰብ ርኢኻዮ ትኸውን፣ ንዝግብኦ ሰብ ተዋሂቡ ዝብል ብዙሕ ግብረ መልሲ ናይ ሰብ ተዓዚብና፣ ኣዚና ተሓጒስና። ደስ ዝብል እዩ። 18 መስከረም እዩ ብወግዒ ምዕዋትካ ንህዝቢ ተገሊጹ። ሎሚ ኸኣ ናይ ሽልማት ምዕዳል ስነ ስርዓት ነካይድ ኣለና። ዕለት 18 መስከረም ሽልማት ሓርነት ምግላጽ ሓሳባት ክእወጅ ወይ ክንገር ዝተገብረሉ ምኽንያት፣ ዕለት 18 መስከረም ቅድሚ 21 ዓመታት ኣብ ኤርትራ ናይ ብሕቲ ጋዜጣታት ብወግዒ ዝተኣገዳሉ፣ እቶም ነቲ መሰል ሓሳብካ ብነጻ ምግላጽ ዘሳልጡ ዝነበሩ ጋዜጠኛታት ከኣ ሓቢሮም ምስኣተን ዝተኣስሩሉ ኣጋጣሚ ስለ ዝኾነ፣ ብፍሉይ እንዝክሮ መዓልቲ እዩ። ዕዙዝ ዝኽሪ እዩ ዘሎ ኣብ ታሪኽ ፕረስ ኤርትራ። ስለዚ ተዓዋቲ ናይዚ ሽልማት እዚ ኮይንካ ተባሂሉ ምስ ተነግረካ እንታይ ተሰሚዕካ ኸውን? ያ፣ በስ ብቕድሙ እቲ ካባኹም ምፍጣር እንዲ እቲ ምዕዋተይ፣ እዚ ዘማትእ ነገር ኣይኮነን። ብቕድሙ ግን ብሓጺሩ ዋላ እቲ ናይ ቦታ ፍልልይ እንተዘይኮይኑ፣ እቲ ሓሳብና ኣብ ሓደ ቦታ ዝዓለበ እዩ። ሓደ እዩ እቲ ማእዝኑ፣ ናብ ሓደ ገጹ እዩ ዝሳግም እውን። ብሓቂ መጀመርያ ፔን ኤርትራ ቁሩብ ቅድሚኡ ሓደ ሌላ ነይሩኒ፣ ምስ ሓው ኣብርሃም ተስፋልኡል ብዛዕባይ ዝጸሓፎ ኣርቲክል ነይርዎ ቅድሚ ገለ ዓመታት ኣቢሉ ማለት እዩ። ብዛዕባይ፣ ብዛዕባ ነፍስሄር ጸሃይቱ፣ መምህር ጸሃይቱ በራኺ፣ ከምኡውን ሓው ኣብርሃም ኣፈወርቂ ማለት እዩ። ካብቶም ሕጂ ብጣዕሚ ኣብ ተዘክሮይ ኣሎ ማለት እዩ። ንባዕለይ እቲ ኣጋጣሚ ዝረኸብክዎ እውን ኣዝዩ ደስ ኢሉኒ። ኣብ ከምኡ ምብጽሑ እቲ ስነ ጥበብ፣ እቲ ጋዜጠኝነት፣ እቲ ናጽነት ናይ ሓሳብን ናይ ርእይቶን ኣብ ዝበጽሖ ደረጃ ምስ ረኣኹ ብጣዕሚ ተሓጒሰ ማለት እዩ። ንባዕለይ ይፈልጦ ኣይነበርኩን። ፔን ኤሪትሪያ እውን ንፈልጣ ኣይነበርኩን። ብዛዕባ ዋላ ሓንቲ እንዶ ኣይነበረን። እዚ ስለ ዝኾነ ድማ ብጣዕሚ መጀመርያ እቲ ዕለት 18 መስከረም ብሓቂ ኣብ ታሪኽና በሰላ እዩ፣ ንዓይ ከም ኣብራር ማለት እዩ። ኣዝዩ ዘሕዘነኒ ተረኽቦ እዩ፣ ብዘይ ቀልዓለም እየ ዝብለካ። ኤርትራዊ ምዃነይ ዘጽድዓኒ ተረኽቦ እውን ነይሩ፣ ብዘይ ቀልዓለም። ሕጂ ሲ ንማንም ሰብ ብጉቦ ንሓልፎ ህይወት ኣይኮነን፣ እዚ ሓቂ እዩ። ሰብ ወዲ ሰብ ኣብ ሞቱ ከይገበርካ፣ በቃ ወዲ ህዝቢ ከም እንስሳ፣ እንስሳ እውን ከምኡ ኣይትገብሮን ኢኻ ማለት እዩ። ኣብ ልዕሊ ምሉእ ህዝብን ኣብ ምሉእ ሰብኣዊ ህይወትን ዝተፈጥረ ግፍዒ እዩ እዚ ንዓይ ብሸነኸ። እቲ ኣዝዩ ዘሕዝነኒ ነገር እዩ ማለት እዩ። ቢኮዝ መጀመርያ ከም ፍጡር፣ ካልኣይ እውን ከም ስነ ጥበባዊ ሲ እጃመይ እዩ። ንዖም ኦፍ ኮርስ እዚ ፍሉይ ተረኽቦ እዩ። ከምዚ ከማኻትኩም መራሒ ናይ ምዕባለ ማለት እዩ። ቀለም እኮ ትምህርቲ ማለት እዩ። ስልጣኔ ዕብየት ማለት እዩ። ስለዚ ነዚ ዝቐትል ድማ ህልውናና ዝቐትል እዩ ማለት እዩ። ስለዚ ዋላ ካብኡ እውን ንላዕሊ ዝተረኽበ ብዙሕ ተረኽቦታት ኣሎ። ብታሪኽና ዘይተገብረ ነገር የለን። ብዝኾነ ግን ዓቕሚ ሂብኩም ኣብዚ ደረጃ በፂሕኩም ንዓይ ኣብ ምስትንጋድ ክትበፅሑ ዘብቅዓኩም መቸም እንዳመስገንኩ ብልቢ ብልቢ ኣመስጊነ ንኩሎም ፈተው ሰላምን ፍቕርን ዝኾኑ ህዝበይን ፈጠርተይን ናተይን ሓቆፍተይን ንዝኾኑ ከም ዘመስግንኹም ከመስግንኹም እላቦ ማለት እዩ። ናይ ብሓቂ ንስኻ ክትምስገን ጥራሕ እትነብር ሰብ ኢኻ። ውዕለትካ ነዚ ሃገር ዝገበርካዮ ኣበርክቶ ኣብ ስነ ጥበብ፣ ኣብ ቃልሲ፣ ኣብ ባህግኻ ሓንቲ ብልፅትን ስልጥንትን ዲሞክራሲያዊትን ኤርትራ ክትርኢ መዋእልካ ተቓሊስካ ሕጂ እውን ትቃለስ ዘለኻ ብምዃንካ እቲ ንዓና ዝወዓልካዮ ውዕለት በዚ ዓመት እዚ ንኽሕሶ ኢና ይንብል ኢና። ብዝኾነ ከምቲ ዳይሬክተር ፔን ኤርትራ ክብሎ ዝፀንሐ ናይ የቐንየልና እቲ ዝገበርኩሞ ኣበርክቶ ዋጋ ንህቦ ኢና፣ ክሳብ ክንድዚ ኢና ነኽብረኩም ንምባል ስለ ዝኾነ ንሕና ኢና ነመስግን። ፍቕረይ ሓቢሩ ምሳይ ክሓተካ እዩ እሞ። ኣነ እቲ ኣቐዲሙ ዝተባህለ ሓንቲ ኣበሃህላ ናይቶም መመይቲ ኮሚቴ ዝዓጀበትኒ እንታይ ነይራ? ኣብራር ሞያዊ ስነ ምግባርን ስብእንኡን ዓቂቡ ንዓመታት ቃንኡን መንፈስን ከይቀየረ ንፍትሒ፣ ዲሞክራስን ናጽነትን ከየባተኸ ዝዘመረ ብሉጽ ስነ ጥበበኛ ብምዃኑ ሓደ ዝብል ሓደ መግለጺ ኣቕሪቦም ማለት እዩ። ሕጂ ክሓተካ ደልየ ዘለኹ፣ ኣነ እውን ምስቲ መግለጺኦም እየ ዝሰማማዕ፣ ከምኡ ይብል ኩሉ ግዜ እውን ማለት እዩ። ሕጂ ክሓተካ ደልየ ዘለኹ፣ ኣቐዲምካ እውን ከም ዝጠቐስካዮ፣ ኣብ 18 መስከረም እቲ ምጭዋይ ናይ ጋዜጠኛታት፣ ምዕጻው ናይ ጋዜጣታት ምስ ኣጓነፈስ ኣብ ማይ እረ ነይረ ኢልካ። ነዚ ሒዘ ከምዛ ዝበልዋ ከዓ እሳቶም እቲ ኮሚቴ ሽልማት ማለት እዩ። ኣብዚ ኩሉ ጉዕዞ ህይወትካ ኣይኣማረርካን፣ ኣይሓረቕካን፣ ጽልኢ ኣይተዛረብካን ኣብቲ ደርፍታትካ። ኣየጓንፈካን ድዩ ነይሩ ኮይኑ ከምዚ ስብእናኻ ዝፍትን፣ ዘንጸርጽር፣ ዘሕርቕ ነገራት ክጓንፍ ከሎስ ከመይ ጌርካ ትቆጻጸሮ ነይርካ? እወ፣ ብጣዕሚ ኣዝዩ ለባም ሕቶ እዩ ብዘይቀልዓለም። ሓደ ናይ ስነ ጥበብ ጋዜጣ ኣገልጋሊ ናይ ህዝቢ ምዃን ማለት ስምዒታዊ ምዃን ማለት ኣይኮነን። ናይ ውልቅኻ ኣይኮንካን። ናይ ህዝቢ ዝሓረየ ሰብ ብፍጹም ናይ ውልቁ ክኸውን ኣይክእልን። ከም ሰብ ካብ ሓደ ፍሉይ ሃይማኖት ክፍጠር ግድን እዩ። ካብ ሓደ ስድራ ቤት ክፍጠር ክልተ ኢድ ክህልወኒ፣ ክልተ ዓይኒ ክህልወኒ። እቲ ኣገዳሲ ግን በቲ ጸጋይ ድየ ኮሚኒኬት ዝገብር ወይስ ብጸጋ ካልኦት እዩ እቲ ኣገዳሲ። ስለዚ ኣነ ኣጋጣሚ እቲ ሕርያ ናተይ ኣይኮነን። እቲ ህያብ እዩ ማለት እዩ። እቲ ዝተዋሃበኒ ድማ ከም ሰብ ንህዝበይ ከበርክቶ እዩ ማለት እዩ። እቲ ዓቕመይ ማለት እዩ። እንተኾነ ደረት የብሉን። ኣነ እሲ ንኹሉ ፍጡር ከምዚ ኸማይ ሰላምን ፍቕርን ዝምነ ክልግሰሉ ደስ ምበለኒ። ግን ይትረፍ ዶ ናብኡ ኣብታ ናተይ እውን ኣብታ ንእሽተይ ቀላይ እውን ሓምቢሰ ክወፅእ ኣይከኣልኩን። ሕጂ እቲ ጽቡቕ ነገር ድማ ሰብ ድላይ ይኸውን ጸገም የለን። ሃይማኖት ክህልዎ፣ ፖለቲካዊ ራእይ ክህልዎ፣ ዝኾነ ፍልልይ ክህሉ ዘጸግም ኣይኮነን። ኣንፈት ናይቲ ፍቕሪ ዝኣሊ ግን ክኸውን ኣይግብኦን። ብመሰረቱ ጥርናፍን መኣዲ ናይ ፍቕርን ክኸውን እዩ ዝግብኦ። መማእዘኒ ንሕና ንወለዶ ንስራሕ ሰባት ኢና ማለት እዩ። ንነብስና ኣይኮናን። ኩሉ ሰብ ጽባሕ ሓላፊ እዩ። ክንቅበር ከለና ግን ዘድልየና ገንዘብ የለን፣ ንወስዶ ወገን የለን፣ ንወስዶ ዓሌት የለን፣ ንወስዶ ሃይማኖት የለን። ኩሉ ሰብ ከከም ተግባሩ ዝፍረደሉ ካልእ ዓለም ኢና ንኣቱ ማለት እዩ። እዚ ስለ ዝኾነ ድማ ነቲ ዝነብር ከም መናብርቲ ብፍቕርን ሰላምን ዝነብር ዝነበረ ሓዊ ክንደፍእ ኣይግባእን። ብምንም ተኣምር ስምዒትና ክንቆጻጸር እንተዘይክኢልና፣ እቲ ዘሎ ሜድያ ናይ ዓለም ሎሚ ነቲ ቀላይ ናይ ባእስን ናይ ጸገምን ዝግንጽል እዩ ብምሉኡ። ዳርጋ ኮነ ኢሉ ዝተሰርሐ እውን ይመስለኒ ክመምዮ ከለኹ። ዋላ እኳ ኣብዚ እዋን እዚ መወከሲ ደለካ፣ ኖ፣ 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 መወከሲ የድልየንን እዩ። ሰብ ካብ ትምህርቲ ትእምርቲ ይበሃል። ኣነ ብትሕቲ ጣውላ ዝተሰርሐ ኩሉ ክፋእ ክፈልጥ ዝኽእል ሰብ ኣይኮንኩን። ግን ንበይንኻ ምስ ነብስኻ ክትራኸብ ከለኻ ሰብ ከምዚ ዓይነት ጭካነ ርእየ ኣይፈልጥን እየ። ሰብ እዚ ትርእይዎ ናትና ህይወት ቀለምና ስለ ዝጎደለ፣ እዚ ትርእይዎ ዘለኹም ጻዕርኹምን ጻዕሪ ኩልናን ኣብ መባጽሖ ስለ ዘይበጽሕ፣ ስለ ዘይበቃዕናዮም እውን ክኸውን ይኽእል። ከምቲ ዝበልኩኻ እንድሕሪ ስምዒት ዝጓስየና ኮይኑ ክንበቕዖ ኣይንኽእልን ኢና። ሰብ ክበቕዖ እንተዘይክኢሉ ድማ ዝደልዮ ኣይከውንን እዩ። ስለ ዝደለናዮ ዝኸውን ነገር ኣብ ዓለም የለን። ሕጂ ድማ እቲ ብደገ ኣንጻር እቲ ውጹዕ ኣህዛብ፣ ኣንጻር እዚ ንሕና ንሰርሖ ዘለና ዝስራሕ ብዙሕ እዩ። ኣካሉ ዲና ወይስ ነቲ ማይ ክነጽሪ እዩ ዝግባኣና? ወይስ ምስቶም ዘረግቲ ኢና እዩ እቲ ጉዳይ? ሕጂ ሰብ ፍጡር ከማይሲ፣ ከምዚ ከማይ ኣምላኽ ዝፈጠሮ እዩ፣ ፈጣሪ ዝፈጠሮ ሰብ እዩ። ኣነ ንፍቕሪ ዝኣምን እንተኾይነ ንሰብ ፍቕሪ ክህብ ኣለኒ። እሱ ጥራይ እቲ ዝድለ ማለት እዩ። ጽልኢ ዘየሎ ኣይኮነን፣ ግን ኩሉ ካብ መጠኑ እንተሓሊፉ ግን ኣዝዩ ሃሳዪ እዩ። እዚ ደኣ እሞኒ ማለት ምሳና ዝተፈጥረ እዩ። ስምዒት እንድዩ። ክትሕጎስ፣ ክትስሕቕ፣ ክተጣቕዕ፣ ክብርሃካ፣ ክትኩሪ፣ ብዙሕ ነገራት ኣሎ። ግን ብመጠኑ ሰብ ከም ፍጡር ንጸግኡ ኣብ ዝጠቅም ከውዕሎ። እቲ ጽልኢ እውን ሞያ ኣለዎ እንድሕሪ ብልክዕ ጸሊእካዮ። እሞ ኸኣ ከይነሓፍካ ዝሓወይ እዛ ዝገበርካያ ኮነ ኢልካ ዲኻ ጌርካያሲ ክትጎድኣኒ ወይሲ ብገርህኻ ኢኻ ክትብሎ ይሓይሽ። ካብ ንሕና ኣብ ዘይንፈልጦ ጓይላ ኣቲና ኣብ ነንሓድሕዱ ነዘባርቆ ነቲ ጉዳይ ማለት እዩ። ስለዚ እቲ ዝሃብኩምኒ ማለት ፔን ኤሪትሪያ ከም ቃሉን ከም ዕላምኡን ድማ ኣንጻር እዚ ኩሉ ከም ዝኣመሰለ ነገራት ስለ ዝኾነ ኣብዚ ዝዓደምኩምኒ ካብ ክብሪ ንላዕሊ ይስምዓኒ ማለት እዩ። ብጣዕሚ ብጣዕሚ ክትድንፍዑን ክትዓብዩን ድማ እምነ። ቢኮዝ ኩሉ ቀለም እዩ ዝሰርሖ። ክንፈጥር ተኾይንና ንስኻትኩም ክስስኑ ኣለኩም ማለት እዩ። ጽርግያኹም ሃይወይ ናትኩም ድማ ክሰፍሕን ክፈጥንን ኣለዎ። የቐንየለይ ብጣዕሚ። ምሳ ሕቶ ብምትእስሳርሲ ሓንቲ ካብ ደርፍታትካ ክዝክር ጸኒሐ። ኣሰና ወይ ወርሒ ጉንበት ትብል ደርፍኻ ኣብቲ ካብ ጽልኢ ሓራ ዝኾነ ጥበብ ጥራይ ተፍሪ ሰብ ምዃንካ ክሳብ ክንደይ ኢኻ ትሓስበሉ፣ ክሳብ ክንደይ ኢኻ ፈቲሽካ ኣብቲ ናይ መወዳእታ ደረጅኡ ተብጽሖ ክረኣይ ይከኣል እዩ። ናይ መግዛእቲ ሬሳ ኣብ መሬት ዝደፍን ተቓላሳይ ህዝቢ ዘይሰዓር ዘይደንን ትብል ነው። ሕጂ በቲ ልሙድ እሞ ኣብቲ እዋን እቲ ክግጠም ዝኽእል ኢልካ ትሓስቦ ግጥሚ ናይ ጸላኢ ሬሳ መሬት ዝደፍን እዩ ምኾነ። ግን ጸላኢ የለን ኣብኡ። እቲ ጸላኢ ሰብ እዩ፣ ነቲ ሰብ ጽልኢ ከም ዘይብልካ እዩ ኣብኡ ዝርኢ። ናይ ዕላማ ጽልኢ እዩ፣ መግዛእቲ ከዓ ዕላማ እዩ። ናይ መግዛእቲ ሬሳ ኣብ መሬት ዝደፍን እዩ ዝብል። ሕጂ ክሳብ ክንደይ ኢኻ ትሓስበሉ? ክሳብ ክንደይ ትጥንቀቕ? እንዳተገረምኩ እየ ዝሓተካ ዘለኹ። እወ፣ ዓወት ሓወይ፣ እቲ ዝዓበየ ነገር፣ ሰብ እኮ እንድሕሪ ማኪና ልጓም እንተዘይብላ ጸድፍ ጥራይ እዩ። ሰብ ወዲ ሰብ ድማ ኣእምሮ ዝተዋሃቦ ክሓስበሉ እዩ። እንድሕሪ ናይ ስነ ጥበብ ሰብ ድማ ኣነ ዓሚል ከጥሪ እየ ዝቃለስ። መልእኽተኛ ስለ ዝኾንኩ መልእኽተይ ከብጽሕ እየ ዝደሊ ማለት እዩ። እትህቦ ንኽቕበለካ ድማ ናይ ግድን ዘድልዮ ነገር ክትዛረብ ኣለካ ብሓቂ ማለት እዩ። ቢኮዝ ሰብ ዋላ እቲ ንዛረበሉ ዋላ እኳ ኣይዶን ናይ ብሓቂ ድዩ ኣይኮነን፣ ግን እቲ ምርጫታት ክኸይድ ከሎ ትብሎ ይሰምዓካ እኮ እቲ ሰብ። እንታይ ኢኻ ኢልካ? ከምዝን ከምዝን ገብረልኩም እየ። ሕጂ ኣነ ድማ እቲ ናተይ ስነ ጥበብ እዚ ከም መልእኽቲ ኮይኑ እንድሕሪ ልቡ ክትንክፈለይ ይደሊ፣ ሕብረተሰብ ንምቕያር እንተ ደኣ ተደልዩ እዚ ዝዋጋእ እንድሕሪ ሂበዮ ደይ ነብሰይ የጽልእ፣ ዳሕራይ ንዕላማይ ድማ ይሃስዮ ማለት እዩ፣ ይጎድኦ። ጸላኢ ዝደልዮ ካባይ እየ ዝፍጽም ማለት እዩ። ኣነ እንድሕር ከምኡ ኢለ ሕጂ እቲ ብልዕለይ ዝፍጸም ዘይኮነሲ ኣብ ልዕሊ እቲ ኣነ ዝጽግዖ ተቃውሞ ማለት እዩ። ቅኑዕ ተቃውሞ ብዘይቀልዓለም። ላን እቲ ተቃውሞ ኣነ ዝፈልጦ ካብ ዝእለዮ ነዊሕ ዓመታት ኣለኒ ብዘይቀልዓለም። ንኸምስል ኣይኮንኩን፣ ተቃዋሚ ኣይኮንኩን ማለት ኣይኮነን፣ ግን ናተይ ስነ ጥበባዊ ተቃውሞ እዩ ዘይቀልዓለም። ጓና እዩ ዝብሎ የለን፣ ድላዩ ይኹን ሰብ። ግን እቲ ዘራኽቦ መኣዲ ግን ብጣዕሚ እዩ ዘገድሰኒ። ሕጂ ሓንቲ ነገር ዝሕዛ ግን ኣላ። እዞም ሰባት እዚኣቶም እንታይ እዩ ጸገሞም? ስለምንታይ እዩ እዚ ኩሉ ፋሕፋሕ? ሓንቲ ነገር ኣላ። ኩሉ ሰብ ዝተዓደሎ እዩ ማለት ሲ፣ ትዕድልቲ ናይ ባዕሉ ዘይብሉ የለን። ሓንቲ ንኤርትራውያን ተራኸቦም እንተላ ግን ስርዓተ ሕጊ የብልናን። ህዝቢ ኤርትራ ዝባረኾ ስልጣን የለን እየ ዝብል። እዚ ኩሉ ዘብፅሓና እቲ ብዛዕባ ፔን ኤርትራ ንዛረበሉ ዝፀናሕና ናይዞም ከማኻትኩም ክቡራት ዝሓለፉ ጋዜጠኛታት ድዩ ኩሉ እቲ ብኤርትራ ዝኸይድ ዘሎ። ኣነ ብመሰረቱ ዋላ ካብ 98 ትውግእ ከሎ ከማን ህዝቢ ኤርትራ ዘይባረኾ ውግእን ሰላምን ኣነ ይኣምነሉን እየ። ዝኾነ ስለ ተቐበልዎ እምበር ዋላ እቲ መንግስቲ እውን ኣይምተቐበልክዎን። ላኑ ህዝበይ ዝባረኾ እየ ዝኣምን። ኣነ ካልእ ክኾነለይ የድልን። መሪቕካዮ ዲኻ? በል ወሲደዮ ኣለኹ። ናትካ ናተይ እዩ ዝብለሉ መዓልቲ እየ ዝፅበ ማለት እዩ። እሱ ባዕሉ ዝሰርሖ ጉዳይ እዩ። ንስኻ ኩልና ንሰርሖ እዩ። ሃገር እኮ ናይ ኩልና ዕማም እዩ፣ ናይ ውልቀ ሰባት ኣይኮነን። ደቁ ዝኸፍል ድምፂ ስለ ዘይህብ ከም ተዓመፀ እዩ ዝርድኣኒ። እዚ ውግእ ውግእ ናተይ ኣይኮነን። ሽዑ እውን ንውግእ ተውዕልዎ ንትምህርቲ ውዕልዎ እየ ዝብል ነይረ። ዝሓፍረሉ የለን። ላኑ ኣነ ካብ ቀፍኦም ኣይኮንኩን ዝነብር እያ፣ ፍጡር እየ። ከምኣቶም ድማ ሰሪሕናላ ዝብሉ እንተ ደኣ ኮይኖም ኣነ እውን ሰሪሐለ። ይኽፋእ ይፀብቕ። ስለዚ ምን ኣሎ ዝዓግተኒ? ሓቂ እንተለዎም ድማ ንወራረድ። ህዝቢ ኣሎ እንዶ ይፍረደና። መና የቕኑዕ እንተበዲልና ይፍረደና። ስለዚ እዚ ኣብ ክውን ነገር ኢና ንዛረብ ዘለና። ዘፍርህ ዘጃጁ የለን። ይፈልጥ እየ ብዙሕ ነገራት ኣሎ። ኣብቲ ዓውዲ ናይ ስነ ጥበብ ድማ እቲ ዝሕተት ካባይ ንሱ ጥራይ። ከምኡ ከይንኸውን ጸጊዕና ከይንነብር ሰሪሕና ንነብር ኣለና፣ ረፊዕና ንነብር ኣለና። ተረዲእካ ኣለኻ። ግን ኣዝዩ ዓብዪ ክብሪ እዩ። እሞ እዚ ፈሊጥኩም ድማ፣ እዚ ናትና ህሞት ፈሊጥኩም ድማ ነዚ ትቡና ዘለኹም ዓብዪ ህያብ መሊሱ ንዕድሜና፣ ንጥዕናና፣ ንቕሳነትና ኣዝዩ ዓብዪ ህያብ እዩ። ልዕሊ ኩሉ መግለጺ የብለይን። በቃ I don't know እንተ ደኣ ዘይተጋግየ ከም ገለ። ኣብቲ ሕጅስ ኣነ እውን ሰሪሐላ እንዴ ተዓደይ ንተሓሳሰብ እንዶ ክትብል ከለኻስ ኣጋጣሚ ክሓተካ ዝደሊ ዝጸናሕኩ ሓንቲ ደርፊ ዘኪርካኒ፣ ዓድምዮ ትብል ሓንቲ ደርፊ ላትካ መዓስ ተደሪፋ ትኸውን እንድዒ ይገርመኒ። ምኽንያቱ ኣብዚ ቀረባ ግዜ ኣብዚ ዝሓለፈ 20 ዓመት ተደረፈትን ኩሉ ስለ ዝፈልጦ ኣብዚ 20 ዓመት ገለ እንታይ ተኻይዱ እቲ ደርፍታት ገለ ኣብኡ ኩሉ ሓደ እንድዩ ንዓኺ ዝጸዓረ ብሽግር ጸገምኪ ኣዕሚቑ ዝሓረረ ስቓይኪ እውን ጥዒምዎ ዕረ ኣዝዩ ሕሊፍዎ ካብ ሓሞት ዝመረረ ደጊም ዳስ ይሰራሕ ንፈለማ ኣበባ ይተኣከብ ኩሉ ካብ ርሑቕ ቀረባ ትብል ሓንቲ ማይ ቤት ኣላ። ሕጂ ክሓተካ ደልየ ዘለኹ እቲኣ ደርፊ መዓስ ኢኻ ደሪፍካያ? እቲ ከምኡ ዝመሰለ ምሕጽንታ ከተቕርብ ዝገበረካ እንታይ ኢኻ ትርኢ ነይርካ ማለት እዩ? እወ፣ ንሳ ሕጂ ሲ ካብ ዝገርመኩም መቸም ከቢድ ናትና ነገር ሓደ ከምዚ ከማኹም ዝኽብሮ ሰብ እዩ ካብ ኣስመራ ሰዲዱለይ ማለት እዩ። እቲ ኩሉና ኤርትራውያን ንጽበዮ እዩ። ኩሉ ንዓ ዝሰርሐ ኣብታ መኣዲ ክህሉ ኣለዎ። ብዘይ ቀልዓለም እዩ ዝብለካ። ማንም ልዕሊ ማንም ኣይኮነን። ንኹሉ እያ እታ ፍትሒ ትመጽእ። ብውግእ ይሰንክል፣ ካብ ማኪና ይጽደፍ፣ ኩሉ ሸኸም ኤርትራዊ። ንሕና ድማ ከም ኤርትራውያን ንኹሉ ክንስከም ዓቕሚ ኣለና። ግን ዝሓተና ኣይረኸብናን። ንሕና ኤሌክትሪክ ኣቢሉና መን ኢልኩም ኣለና እንዶ ሕተትዎ። እዚ ህዝቢ እዚ ኤሌክትሪክ ኣይኮነን ካልእ ይኽእል። ግን ንዓና ኣይመጻእኹምን፣ ንዓና የለኹምን ብዘይ ቀልዓለም። ሕጂ ምሕሳው የለን። ንዓና እንተትመጹ ኩሉ ክህሉ ዘይክእል ኣይኮነን። ንዓኹም ዝወለደት ባኒ ዘይብላ ባኒ ትስእን ኣደ፣ ንዓኹም ዝሰኣነት ቴሌፎን ትስእን። እሞ ብዛ ዓለም እዚ ንሕና እኳ ተለቂሕና ማኪና እንዳገዛእና ሃገር ኤርትራ ዝኣመሰለ ሎሚ ድሕሪ ዓለም ክትተርፍ ግባእ ድዩ? ስለዚ ሲ እንታይ ስለ ዘለና ኢና ኣብ ዓለም ሞኒ? እንታይ ስለ ዝገበርና? እንታይ ከበዲልና? ስለዚ እዞም ሓዋተይ ንዑ ሞኒ ነዞም ኣብዚኣ ዘለኹም ወራዙ ናይ ፔን ኤሪትሪያ ኣጽውዕ ኣቢሉ እንታይ ክንገብር ንኽእል? ከምዝን ከምዝን ኣለና ጸገም እንተዝበሃል ነፍሲ ወከፍ ንነብሱ ዝምነ ኣይምሃለወን ካባና ብዘይ ቀልዓለም። ኩልና ሎምን ብዘይ ደሞዝ ንዘለኣለም እውን ክሳብ እዚ ህዝብና እዚ ንማርስ ናቱ ሮኬት ዝሰድድ መገልገልናዮ። በቃ ትሕቲ ጫምኡ፣ ትሕቲ ሰኣኑ ኣቲና ማለት እዩ። ግና መልእኽቲ ኣለዎ ከምቲ ዝበልናዮ። ኣይፈለጥናን መቸም ከዓ ንክዛረበሉ ደስ ኣይብለንን እዩ። ግን፣ እዚ እታ ደርፊ መዓዝ ደሪፍካ? ሕጂ እዛ ዓድም እዮ ትብል ዘላ ገናው ኣብታ እዋን፣ 94። ሕጂ ክሳብ ዝገብራ ነዊሕ ወሲዳ። ሕጂ እታ ናይ ናጽነት ድማ ኦልሬዲ ነታ ናጽነት ደሪፈስ ኣብቲ በዓል ኣይተዓደምኩን። ተረዲኻ? ሽዑ ኣነ ናይ ጀብሃ ግን ናይ ጀብሃ ኢለ ይፈልጥን እየ ኣነ። መገዲ ደኣ እዩ እምበር ዕላማ ኣይኮነን። ጀብሃ ድዩ ሻዕብያ? ዳሕራይ መሪጸ ዝወጻእክዎ ከ ኣይኮነን። ኣነ ዋላ ሓንቲ መዓልቲ እዚ መሪጸ ይፈልጥን እየ። ግን ሻዕብያን ጀብሃን ጥራይ ኣይኮኑን ከዓ ኣብ ሜዳ ኤርትራ ነይሮም። ማእለያ ዘይብሎም ውድባት ነይሮም። ስለምንታይ እዩ እዚ ክልተ እዚ ጥራይ ይውሰድ? ማእለያ ዘይብሉ ነገር እንዲ። ስለዚ እታ ናጽነት ሽዑ ወጽያ ደሪፈያ ማለት ከምዛ ዝረኤኻያ። እታ ዓድምዮ ድማ መጽያትኒ ፈትያ ብጣዕሚ። እዚኣ ድማ ኩልና ንጽበያ ዝነበርና ኢና። ኦፍ ኮርስ ግዴኻ ይጎድል፣ ጸገም ኣይኮነን። ሒዞማ ኣትዮም እታ ናጽነት መጽያ፣ ጸገም ኣይኮነን። ስልጣን ትወስዱ ጽቡቕ። ኣደይ ጥራይ ባኒ ትርከብ፣ ጥራይ ይመሃር፣ ጥራይ ይሕለፈሉ እዚ ሃገር። ካልእ ጸገም የለን። ግን እሱ፣ እዚ በዚሕኩም እንዳበሉ እዮም እኮ ንድራዕ ዓመት ዓመት ሲ ከነንቆልቁል እምበር ንላዕሊ ይወጻና። እወ፣ ዝሕዝን እዩ። እዚ ሕጂ ዘሎ ተመሊሳትልካ ዶ ቅሬታ? እወ። ተመሊሳትለይ፣ ትኽክል። ንምንታይ ተመሊሳትለይ? ኣብኡ ከለኹ ነቲ መደብና ከምኡ እንዳበልኩ ይሓስብ ነይረ። እቲ ኣብቲ እዋን እቲ 94፣ 95 እቲ ናይ ኤርትራ ቅዋም ዝንደፈሉ ዝነበረ፣ ብዛዕባ ቅዋም ህዝቢ ኤርትራ ዝዛረበሉ ዝነበረ እዩ። ሕጂ ወረታት ንሰሚዕ ኢና። ኣብ ወጻኢ ዝነበሩ ብዙሓት ኤርትራውያን ሊቃውንትን ብዓቢኡ ከኣ እቲ ውድብ ናይ ተሓኤንሲ ኣይተዓደሙን ናብቲ ቅዋም ሓሳባቶም ክህቡ ዝብል ዘረባ ንሰሚዕ ኢና። ምስኡ ምትእስሳር ዶ ይህልዋ ይኸውን እንዳበልኩ ክሰምዓ ከለኹ፣ ምኽንያቱ ሓደ ዓቢ ውራይ ስለ ዝነበረ ንህዝቢ ኤርትራ ስለ ዝኾነ እዩ ድማ ኣዕሚቑ ሓሲበ ብዛዕባ ክሓተካ ደልየ። ተቐራራቢ ጸኒሑ እውን ምስቲ ግምተይ ይመስለኒ። የቐንየልና። ሕቶይ እዚ ካብ መዓስ እዩ ዝጅምር ተሓላቕነት፣ ዓገብ ምባል? ቆልዓ ከለኻ ወይ ብእትዝክሮ ወይ ስድራ ብዝነግሩኻ ከመይ ነይርካ ትኸውን? እንታይ ዓይነት ህፃን ነይርካ ትኸውን? ውይ፣ መቸም፣ ኣነ ሓቂ ሓይሽ ዘኽታም እየ ዓብየ ብዘይ ቀልዓለም። ግን፣ ካብቶም ኣብ ህይወቶም ብዙሕ ዝሰራሕኩ እየ ማለት ነዛ ህይወተይ። ኦፍ ኮርስ ስድራይ ከምቲ ዘሎ ናይ ሎሚ ኣተሓሳስባ የብሎምን። ብዛዕባ ሳይኮሎጂ ኣፍልጦ የለን። ዋላ ማለት ብዙሕ ነገራት ኣሎ ዝጎድለና። ትመሃር ዲኻ? እቲ ኣብቲ ዘገድሶም ትበልዕ፣ እታ ክኸድኑኻ በቲ ዓቕሞም ዝገብርዎ እንተዘይኮይኑ ካልእ የለን። ግን ኣነ ሕጂ ኣጋጣሚ እቲ ናይ ኣቦይ ምሟቱ ጌና ስቲል ዓመት ከይበጻሕኩ፣ ዝኾነ ሰብኣይ ክርኢ ከለኹ ኩሉ ግዜ በቃ ብጣዕሚ እዩ ዝስምዓኒ ነይሩ። ክሳብ ክንደይ ኣቦ ጽላል ናይ ገዛ ምዃኑ በቃ ወትሩ ይነብዕ ነይሩ ማለት እዩ። ሕጂ ካብቲ ዝከረኒ፣ ዓባየይሲ ብኽያት ስለ ዘብዛሕኩ ብጣዕሚ በቃ ስለ ዘይረኸብኮ ኩሉ ግዜ ይሳቐ እየ በቃ ብጣዕሚ። ሕጂ ስእልታት ነይርዎ ምስ ኣዕሩኽቱ ምስ ገለ ነይሩ ኣብቲ እዋን እቲ እኳ ኣዝዩ ግኑን ኣይነበረን፣ ግን ከይዳ ቀቢራቶ ማለት እዩ። ኣብ ዝረኤ ኩሉ ስለ ዝበኪ ማለት እዩ። ሕጂ እንታይ እዩ፣ ኣብ ከምዚ ዝኣመሰለ ግዜ ሕጂ እቲ ሚዛን ይስሕት፣ እቲ ተዓባብያኻ ምንክልባት ይጅምር። ናብ ኣኮታትካ ትኸይድ ወይ በዚ ትኸይድ ወይ በቲ ትኸይድ፣ ዓዲ ትቕይር፣ ብዙሕ ነገራት እዩ። ሕጂ ዋላ ማለት እቲ ብተፈጥሮ ምሽ ንእሽተይ ገለ ነገር ዘይትፈልጦ ኣሎ ማለት እዩ። ሕጂ ኣነስ፣ መጀመርያ፣ ነዚ ክጻወሮ መገደይ ብጣዕሚ ፋሕጠርጠር በሃላይ እየ ነይረ ማለት እዩ። ንኽመሃር ባዕለይ እየ ዝቃለስ። ዋላ ሓንቲ ነጥቢ ጎዲላትኒ ይበኪ ማለት ኣይትሓዞለይ። ብጣዕሚ ተዓሚጸ ኣለኹ እየ ኢለ ተረዲእኻ? ሕጂ ዋላ ምስ ዳሕራይ ዝሕዘኒ ሰብ ኣይነበረን። ዝኽልክለኒ ሰብ ነይሩ ይፈልጥኒ። እንታይ ግዲ ዝገብር ነይረ ዝከረኒ፣ እንድሕሪ ኣደይ ወላዲተይ ረዲኻ፣ ዝኾነ እንድሕር ዝተጎዳእኩ ኮይኑ ዝሰሚዕኒ፣ እቶም ኣኮታተይ ድማ ኣብ ዝተፈላለየ ቦታ ቅመጡ፣ ኣስመራ ቅመጥ፣ ባፅዕ፣ ጊንዳዕ ትቕመጥ ኣደይ ንኣብነት፣ ገለ ካልኦት ቤተሰብና። ሎቶሪና ብጀካ ጸዓዱ ሓበሻ ይድይብዎን እዮም። ሜይቢ እቶም ፈርስት ክላስ እዮም ዝድይብዋ። ተረዲኻ ኣለኻ? ሎቶሪና ማለት እዩ። ኣዛ ታይም ገና 5 6 ዓመት ኣሎ። ተረዲኻ? ኣብ ትሕቲ እንታይ ሽሙ ኣትየ ትኽኢለ። እመነኒ። ትምህርቲ ጀሚሮም ንስንዑ ገዲፈ ይኸይድ። ደይበ ሽዑ ይርእየኒ ብቲ፣ "እንታይ ክትገብር መጺኻ?" "ኣኽሞ ከምዚ።" ሽዑ የውርድኒ፣ ይኸይድ። በቃ ሽዑ ኸዓ ተማም ምስ ኣበለኒ ድማ፣ ኣብታ ትምህርቲ ግን ጽቡቕ ኸይድ ከዓ። ይወጽእ ከዓ። ግን እቲ ንፋስ ኣሎ ብርግጽ። ኣይ ዘይምቕሳን ኣሎ። ዳሕራይ እንዳዓበቦ ምስ ከድኩ ግን፣ ስቴብል እንዳገበርክዎ ማለት እዩ። ልክዕ ኣብ ቦትኡ እንዳምጻእክዎ መጽእ ማለት እዩ። ሕጂ እቲ ቦ ከም ዘይምለስ፣ እቲ ነገራት ከምኡ ከም ዝኾነ፣ ባዕለይ ነብሰይ ከዕርያ ኣለኒ። ስለዚ ሓቦ ግበር ኢለ ኣዕጢቐያ ማለት እዩ። ቁሩብ እቲ ናጽነት ነይሩኒ፣ እዚ ጌርካ ኢሉ ዝሻቁጠኒ። ከምኣ እንተኾይና ድማ ይኸይድ። ስለ ዝኾነ ድማ ቁሩብ፣ ዳርጋ ኣይድፈርን እየ ነይረ። ጸቕጢ ትቕበል እዎ፣ ኣይፈትዋን እየ። ኣይፈትዋን እየ፣ ከምዛ ዝብለካ፣ ኣውቶቡስ ከምኡ ገብር። ሕጂ በቃ ዘሎ ገንዘብ ሂቦም ድማ ሰዱኒ። ዳሕራይ እንድሕሪ ከላ ኢለ ከዓኒ እንዳዛነቕና ነዚ ሕቶታት ከነቕርቦ እሞ፣ ካብ 2000 ንደሓር ክሳብ ሕጂ፣ ብካሴት ደረጃ ዘውጻእኻዮ የለን። ኣብ ኩለን እተን፣ ቅድሚኡ ምስኣን ምስ ሻማ ዝነበራ ኣርባዕተ ኣልበማት ንኹሉ ዓይነት ማሕበራዊ ህይወትና ደሪፍካሉ። ንስደት፣ ንቓልሲ፣ ንዲሞክራሲ፣ ንፍትሒ፣ ንማዕርነት፣ ንሓድነት፣ ንፍቕሪ። ሕጂ፣ ንፍቕሪ ኸዓ ብዓሚቑ ኢኻ ትገልጾ። ሕጂ እንታይ፣ ዝተፈተነ ፍቱን ብዝኾነ ተመክሮ ዝበሃል ዘሎ ኮይኑ ይስምዓኒ እዩ ገሊኡ። ክንድኡ፣ ከይተሰማዓካ፣ ክንድኡ ከይተንከፈካ፣ ሲ ክንድኡ ዓይነት ዕምቆት ብዘለዎ መንገድስ፣ ምተባህለ ዶ ዘበለካ ኣሎ? ፍቕሪ ፍፋው ኣቢልካ ፈልጥ ዶ? ኖ፣ ስለ እሞ ፍቕሪ ህይወት እንድዩ። ብዘይ ፍቕሪ ህይወት የለን፣ ብዘይ ቀልዓለም። ግን፣ ኣገዳሲ ብዙሕ ነገራት እዩ ዘፍቅር ኣብ ህይወት ኖ። ሓደ ሞር እቲ ዘፍቅሮ እዚ ሙዚቃ ኮይኑ ኣጋጣሚ። ቢኮዝ ኣብታ ገዛ እንድሕር ኣትየ፣ እታ ቀንዲ ትሕስወኒ ንሳ ጥራይ እያ። ሕጂ፣ ነቶም ኣዕሩኽተይሲ ሎሚ ቻርጅ ክገብር እየ ዝኸይድ ኢለ ናብቶም ጀማዓተይ ይኸይድ ማለት እዩ። ሽዑ ከምዚ ከማኻትኩም ፈተውተይ ይመጹ፣ እቲ ሓደ መጽእ፣ እቲ ሓደ፣ እቲ ሓደ፣ እዚኣ ከምልጥ ኣለኒ፣ ቆልዑ በኸዩ ኣለዉ እየ ዝብላ ኣብቲ ገዛ። ተረዲኻ? እቶም እንዳሰራሕክዎም ዝጸናሕኩ ነገራት ልክዕ ከምዚ ዝበኽዩ፣ በል ክሕሱ ኣለኒ ክወጽእ። ተረዲኻ? ቆጸራ ኣለኒ ምባል ይጅምር ማለት እዩ። ኮርስ ሕማቕ ሓሶት ኣይኮነን። ቆጸራ ኣለኒ፣ ክኸይድ ኣለኒ። ኣታ ኣብራሪ ንዓባ ገለ ዳሕራይ ቢዛት ቀዳም ድሕር ኮይኑ ኣብታ ንቕመጣ ፍራንክፎርት ካብ ሙሉእ ቦታታት ደፉ ካብ ኣውሮጳ ዝመጹ፣ ካብ ሙሉእ ጀርመን ዝመጹ እዮም። ብዙሕ ሓበሻ ኣብኡ ስለ ዝቕመጥ። ሕጂ ኖ፣ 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 በፍጹም። ሕጂ እቲ ሓደ ኸዓ መጽእ ማለት እንድዩ። እቲ ሓደ ኸዓኒ በቃ ካልእ ነገር እዩ። ግን ሕጂ ተመዛዝኖ ድማ። እዚ ሒዝካሲ ነዚ ትህቦ እኹል ዶ ኾን ይኸውን? ተረዲኻ? ሕጂ እንዳ፣ ትሕሰሞ ነገርን ተረዲኻ? እዚ ሕጂ እቲ ዝዓበየ፣ ብመሰረቱ ናተይ ተስፋን ስንቅን እዩ። ከም ዝበልኩኻ፣ እዚ ኩሉ ዝገብሮ ኣብ ህዝበይን ኣብ ልቢ ህዝበይን ክበጽሕ ይቃለስ። ኦፍ ኮርስ፣ ዋላ ዓቕሚ እንተዘየሎ፣ ላኑ፣ እንታይ እዩ፣ መወዳእታ የብሉን እቲ ናይ ስነ ጥበብ ህይወት። ኩሉ ግዜ ድማ እዚ ተወዲኡ ኢለ ዝወዳእክዎ፣ ዋላ እቲ ዝወጸ እውን፣ ሓሲበሉ ይፈልጥኒ። እዚ ተወዲኡ ኢለ ኣይፈልጥን እየ። ናተይ ኖቲስ እንድሕር ርኢኻዮ፣ እተን ደርፍታት መሊሰ ከዕሙቐን እየ ዝደሊ፣ ክሳብ ስእሊ ኣብ ሓንጎል ዘሎ ዝውዳእ ማለት እዩ። ግን ኣብኡ ድማ ኣዋዲ ክህልወካ እዩ ማለት እዩ። ሕጂ መንግስቲ እንድሕር ፈጢርካ ብመገዲ መንግስቲ ኢኻ ትኸይድ። ኣነ ሕጂ እንታይ እየ ማለት እዩ? እዚኣ ኣለኻ ነታ ሓንቲ ነገር እየ ዝነብር ማለት እዩ። ኣዋዲ የለን፣ ቢኮዝ ዕዮ ገዛ የብለይን። እዚኣ ኣለኻ ይወፍር፣ ይመፅእ፣ ይውልዕ፣ ይኣቱ። ናተይ ዓለም ኣለኒ። እዚ ዓለም ድማ ካብቲ ሓደ ፍቕሪ ነቲ ዓለም ካይስእን ድማ የላግስ ማለት እዩ። ኣርዲኻ እምበር ከምዚ ከማኻትኩም፣ ኦፍኮርስ ሰብ እንዲ መዓት ብዙሕ ፅቡቕ ነገር ኣሎ ብሓቂ፣ ግና ክኸፍሎ ክእል ድየ? ሕጂ እንታይ ይመስለካ? ኤጎኢስት ይኾንኩን ከዓ ብዘይቀል ዓለም ሕጂ ክብጃሕ ኣይኮንኩን፣ ግን ኤጎኢስት ከዓ ኣይኮንኩን። ንነብሰይ ጥራይ ዘብል ኣይኮንኩን ነው። ኣነ ድላይ ክገብር እቲ ምሳይ ዘለዎ ክዕምፀፅ ኣለዎ ኣይብልን እየ። ጓል ሰብ እንድሕሪ ኣብ ፀግዕኻ ቀሚጥካያ ዝግባእ ክትህባ እንድሕር ዘይትኽእል ኮይንካ፣ እቲ ካባኻ ትፅበዮ ፍቕሪ ክትምልሰላ ዘይትኽእል እንድሕር ኮይንካ፣ ዳን ትሕዝቶ ጥራይ ኢኻ ዘለኻ ማለት እዩ። ሕጂ ንባዕሉ ምስቲ ናተይ ፀጋታት ዝቃወም እዩ፣ ምስቲ ናተይ ስነ ጥበብ ማለት እዩ። ፍቕሪ ዘይብሉ ሰብ ጥራይ እዩ ከምኡ ዝገብር። ተረዲኻ? ነቲ ፍቕሪ ይጎድኦ እየ ዘለኹ እምበር ኣይጠቕሞን እዩ ማለት እዩ። ስለዚ ሕጂ ሓደ ሓደ ግዜ ድማ ተፀሚምካ ነታ ሓንቲ፣ ተረዲኻ? ነታ ሓንቲ ተገልግል ማለት እዩ። እሱ እዩ እቲ ፍቕሪ። ቀኒየለይ። ንብዙሕ እየ ዘፍቅር ኢልካ፣ ሓቂ እዩ። ንብዙሕ ከም ተፍቅር ኣብቲ ደርፍታትካ ንሰምዖ። ሓቂ ዘረባ፣ እዚ ዓወት ዝበለካ፣ እወ፣ ሓንቲ ጓል ከምዚ ምስ ኮንኩ ገለ እንተትብል፣ እቲ ንፍቕሪ ነስተማቕረሉ ደርፍታትካ ምጎደለና ነይሩ ይኸውን። ከምዚ ዝበልካዮ ኣገላልጻ ደስ የብል። ንብዙሕ ተፍቅር፣ ንዓድኻ ከኣ ልዕሊ ኩሉ ተፍቅር። ምስ ኤርትራ ከም ሰብ ትዛረባ፣ ከም ሰብ ትላዘባ። ይገርመኒ እቲ ከምኡ ጌርካ ሰብኣዊት ምቕያርካ ነታ ዓዲ። ሕጂ እንታይ እንዳበልኩ ይሓስብ፣ ከምኡ ክትብል ከለኻስ ምስ መሬት፣ ምስ ባሕሪ ገለ ጥራይ ኮንካ ትዛረብ፣ ምስ ህዝቢ ኢኻ ትዛረብ ዘለኻ። ምሳይ ትዛረብ ዘለኻ ኮይኑ ይስምዓኒ ከም ኣካል ናይ ህዝቢ። ሕጂ እቲ ዝበለናሲ ሰሚዕናዮ ዶ ንኸውን እንዳበልኩ ይሓስብ። ንኣብነት ሓንቲ ደርፊ ኣላ፣ ጌና ወይ ጋና ወይ ከዓ ጌና ክንብሎ ንኽእል መስለኒ ትብል። ኣብኡ ሓደገኛ ስውር እሾኽ ናይ ምድሪ ቤት፣ መላገፂ ሕማም ልኡኽ ናይ ጎረቤት፣ መላገሲ ሕማም ልኡኽ ናይ ጎረቤት፣ ዕድል ኣይንሃቦ ኣብ ሃገር ኣብ ስደት፣ ንቃልሲ ንበገስ ብፅኑዕ ሓድነት ዝብል ሓደ ለበዋ ኣሎ ኣብኡ። ሕጂ ኣብዚ ዘሎ እዚ ሰዓት ዘለና ወለዶ እንታይ ኮይንና ኣብዚ ዘለናዮ ወዲቕና ምስ በልና፣ ኣብ ገለስ ሸኺዕና ኣለና ንብል ማለት እዩ ንሓድሕድና። ህዝቢ ኤርትራስ ኣብ ገለስ ሸኺዑ ኣሎ ይብል ከኣ ኣነ ብውልቀይ ገለ ማለት እዩ። ሕጂ እዚ ዝበልካዮ ለበዋ ኣይተሰማዕኩን ኢልካ ትሓስብ ዶ? ህዝቢ ኤርትራስ ኣይሰማዓንን፣ ኩሉ ዘረባይሲ እንታይ ደኣ እሞ ኣይተሰማዕኩን ትብል ዶ? ብዘይ ቀልዓለም ሕጂ እሱ ኣብቲ ሕማቕ ግዜ እንድዩ። ንኣብነት እዚ በዓል ህድሞና ዋላ ገለ ኣብቲ ናይ ሓድሕድ ውግእ ዝነበረሉ፣ እቲ ዝጽላእ ነገር ዝነበረሉ ማለት እዩ። ንሓደ ህዝቢ ደምን ህይወትን ክትከፍል ተፋኒኻ ካብ ኣዴኻሲ መጻወቲ ናይ መራሕቲ ውድብ፣ ናይ ጓሶት ክትከውን ብጣዕሚ እዩ ዘሕፍር። ብዝኾነ ሓደ ሓደ ግዜ ይወርደና፣ ሓደ ሓደ ግዜ ድማ ንወርዶ ነርና። ብመሰረቱ ዝኾነ ነገር እንተሃለወ ወላዲት ክትነብዕ ኣይግባእን እዩ። ንሓደ ውራይ ወፂኻ ንፀላኢ ኢና ነርብሕ ነርና ማለት እዩ። ሕጂ እዚ ስለ ዝኾነ ድማ ኣነ ብመሰረቱ ዋላ ዓንተወይ ክብለኩም ፀኒሐ፣ ብዙሕ ነገር ክትከውን ትኽእል ኢኻ፣ ግን ሓንቲ እያ እታ ፀገም ዘላ ኣብቲ ዓዲ። እቲ ሕጊን ቅዋምን ምስ ነገሰ፣ ሕጊ ክገዝኣና እንተ ደኣ ጀሚሩ፣ ድላይና ክነተግብር ዘፀግመና ነገር የለን። እዚኣ እንተ ደኣ ሒዝናያ ድማ ኣብ ኩሉ ክንበፅሕ ንኽእል ኢና። ስለዚ እዚ እቲ ሓድነት በቲ ሓደ ዝረኣዮ ማይን ፀባን፣ ኖ፣ ኖ፣ እሱ ናቹራል ዝኸውን ኣይኮነን። ተፈጥሮ ናትና ናይ ወዲ ሰብ ካብኡ ዝተፈለየ እዩ። ካልእ ኣተሓሳስባ እውን ክህልወና ክእል እዩ። ግን እቲ ዓማሚ ዝኾነ ዓቢ ጉዳይ ግን ኣብቲ ዝዓበየ ጉዳይ ምትኳር እዩ ማለት እዩ። እሳ ድማ እዛ ሃገር ዝጎድሎ፣ እቶም ውልቀ ሰባት ጥቕምና ስለ ዝጎደለ ኣይኮንናን ንቃወሞም ዘለና። ብዓዲ ስለ ንጸልኦም ብወገን ብኻልእ ኣይኮነን። እታ ጉዳይ እዛ ሃገር እዚ ብደምን ህይወትን ናይቶም ክቡራት መጺኡ፣ ስለምንታይ እዩ እቲ ሕድሪ ተጠሊሙ? ስለምንታይ ዋንኡ ዘይተረከበ ኢና ንብል ዘለና ማለት እዩ። ንዓ እንተ ደኣ ኮይና ድማ ሕጊ ምርሓናሲ ንመን ትጻልእ? ኣቦታትና እኮ ከምኡ ገይሮም እዮም ንጉዳዮም ዝሽምግሉ ነይሮም ማለት እዩ። ባእሲ መጺኡ እንዳ ዳኛ ኣይከዱን እዮም። ኣብ ጥቕኦም እዮም ዝፈትሖ ነይሮም ማለት እዩ። እዚ ዓይነት ወረጃ ህዝቢ ሲ ንሕና ነይሩና ኣይፈልጥን። ኣነስ መቸም ሰሚዐ ኣይፈልጥን እየ። ኣብ ናይ ሃይማኖት ውግእ ነይሩ ኣብ ህዝቢ ኤርትራ፣ ኣብ ኤርትራ ኣይጉድ ገለ ሰሚዐ ኣይፈልጥን እየ። ብወገን ዝተላዕለ የብልናን። ዋ፣ ንዘምጽኡልና ኣነ እኮ ሰብ እየ። ንዘይነበረ ዝዛረብ ሰብ ኣይኮንኩን። ነቲ ዝነበረ ፍቕሪ ክውስኸሉ ደኣ እምበር ንዑ ከጉድል ዝዛረብ ሰብ ኣይኮንኩን። ስለምንታይ እሞ? ስለዚ እታ ሓድነት ዝብላ ዘለኹ ገናው ከምዛ ሕጂ ዝብላ ዘለኹ ካብዚ ሕጂ ዝኸፍእ የለን ግዜ ማለት እዩ። እታ ንብላ ዘለና ድማ ጽቡቕ ዲኹም ትደልዩ ዘለኹም? እታ ድላይኩም ክትገብሩ ትኽእሉ እዮም። ጸገም የለን። ኣነ ሕጂ እዚ ኢልካ ኣይፈትዎን እየ። ብፍታውካ ዝኸይድ ሰብ የለን እኮ። ክተኽብሮ እዩ ዘለካ ርእይቶ ሰብ። ሓቀይ ዶ? ንዑ እንተ ደኣ ደሊና ኮይንና መጀመርያ ንዑ ዝቕድሞ ባይታ ቅዋም ጥራይ እዩ። እዚ ስርዓት እዚ የለ። እቲ ህዝቢ ቦትኡ ይመጽእ፣ ዳሕራይ ድማ ንድላይና ንሓቶ ማለት እዩ። ክቡር ህዝቢ፣ እዚ ክንገብር ንኽእል ዶ? በቲ ሕግን ቅዋምን ዘፍቀደልካ መሰረት ድማ ንሃገርካ ብኽብሪ ትቃለሰላ፣ ንወለዶታት ድማ ናብ ዕቤት ተሰጋግሮ ማለት እዩ። እዚ ስለ ዝሰኣና ኢና ንቋየቕ ነይርና ማለት እዩ። እቲ ሓድነት ክንብል ከለና ሽዑ ፍሉይነት ነይርዎ። ሎሚ ድማ በዚ ዘሎ ደረጃ ድማ ሓንቲ ነገር እንተኣሚንና 99 ካብ ሚእቲ ዘራኽበና እንክንሱ ብሓንቲ ነጥቢ ነዚ ህዝብና እዚ በቃ ንዘለኣለም ኣብ ኣደራዕን ኣብ ንብዓትን ኣብ ጸልማትን ኣብዚ ኩሉ ዝኣለኽናዮ ንሕና ኢና። ኣይበቃዕናካ ንብሎ ቅሬታ እየ ዝሓቶ ኣነ ኩሉ ግዜ። ኣነ ከም ተቃዋማይ፣ ውልቀ ተቃዋማይ፣ መቸም ኣነ ሕጂ እውን ኣብ ቅድሚኹም ቅሬታ እየ ዝሓቶ። ኣይኮንኩልካን ኣለኹ፣ ኣይበቃዕኩልካን ኣለኹ እብሎ ኣለኹ ማለት እዩ። ንስንፍናይ ድማ ቅሬታ ሓተካ፣ ሞር ናብቲ ትደልዮ ክቃለስ ድማ ብትሕትና ደገፍካ ይሓትት። ደግፈኒ፣ ሓግዘኒ ጥራይ ዝብሎ። ስለዚ እዚኣ እያ እታ ሓድነት ማለት እዩ። ሕጂ ድሕሪ 40 ዓመት እቲ ሽዑ ዝተላበኻዮ ለበዋ ከም ዘይተሰምዐ ኮይኑ ይስምዓካ ዶ? እዋ፣ እንተዝህሉ ደኣ ገለ ምፈረየ። ስለዚ እብል። ህዝቢ ድዩ ኣይሰማዓንን ትብል ዶ? መቸም ልዕሊ ህዝቢ እውን ከምቲ ዝበልኩኻ ዓንተቦይ ካልእ ነገራት እውን ኣሎ። ብርግጽ ንሕና ክንቆጻጸሮ ዘይንኽእል እምበር፣ ኣነ ንህዝቢ ኤርትራ ክጭፍልቕ ይኽእል እዩ ዝብሎ እምነት ኣይነበረንን። ከምኡ ነይሩ እንተዝኾነ ኣይምሃደምኩን። ኣነ ካብ ዓደይ ኣይምወጻኹን። ግን ቶታል ዕዉር ዝኾነ እምነት እዩ ነይሩኒ። እዚ ህዝቢ እዚ በቃ እንታይ እሞ ካልእ እየ ዝብል ነይረ ማለት እዩ። ነዚ ክሳዱ ዝረግጽ ክመጽእ እዩ እሞ ብዘይሓሰብክዎ ኢኻ እኮ ተቖጽየ እኮ እየ። ግና ምረት ኣሎ፣ ብስምዒት ክትዛረበሉ ጥዑም ኣይኮነን ግን። ስለዚ ሰኒፈ ሃዲመ ክልውጥ ስለ ዘይክእል ኣፈይ ክሕዝ እንተኾነ ወይ ከምዚኣ ኢለ ክዛረብ ኣለኒ ወይ ድማ ክውሕጥ ኣለኒ እየ ዝብል ዘለኹ ዓወተይ። ራይ። ፔን ኤርትራ ከም ማሕበር ንስነ ጽሑፍ ከም ቀንዲ ማእገር ናይቲ መሳለጥያ ንተሓላቕነት መሰል ናጽነት እዩ ዝጥቀመሉ። ስለዚ ብኡ መልክዕ ክንሪኦ ከለና እቲ ካብቲ ዜማ ፍልይ ኣቢልካ ዋላ ነቲ ግጥምታትካ እንድሕሪ ርኢናዮ ንብዙሕ መዓላታት ክውዕል ዝኽእል፣ ብዙሕ ቮሊማት ክጸሓፈሉ ዝኽእል፣ ብዙሕ ሪሰርች ክግበረሉ ዝኽእል ስራሕ እዩ ዘለካ። ቅድሚ ዝተወሰነ ዓመታት ኖበል ፕራይዝ ናይ ሊትሬቸር ንቦብ ዲለን ተዋሂቡ ነይሩ ይዝክር። ነቲ ብስነ ጽሑፋዊ መንገዲ ናይቲ ኣበርክትኡ ሙዚቀኛ እዩ፣ ትፈልጦ ኢኻ። ግን ነቲ ስነ ጽሑፋዊ ሸነኽ ናይቲ ኣበርክትኡ ዓቢ ግምት ተዋሂብዎ እቲ ሽልማት ተሸሊሙ ነይሩ። ንስኻ ኸኣ በዚ ኢና ንሪኦ። ንሕና እውን ከም ትካል ወይ ከም ማሕበር ናይ ስነ ጽሑፍ መጠን በዚ ኸኣ ካብቲ ኩሉ ፍልይ ኣቢልና በዚ ኸኣ ንጥምቶ ኢና። ሕጂ ኣብ ስነ ጽሑፍቲ ቅጅልታ ዝበሃል ነገር ኣሎ ወይ እቲ ዝፍጠር ስእሊ። ሕጂ ኣብኡ ክሪኦ ከለኹስ ዕምቆቱ ይገርመኒ እዩ። ክደልየኪ ደበና ይጋልህ፣ ድሮ ዝናብ ናብ መሬት ዘምርሕ፣ ነዛ ዓይነይ ዕምባባ ጥቅምቲ፣ ነዛ ልበይ ሽላን ይኽሰቲ ኣብ ዝብል፣ ኣብ ሃለው ትብል ደርፊ ኣሎ። ኣብ ካልእ ኣብ 100 ካብ 100፣ ካብቲ ዘይርስዖ ስእሊ ናይታ ምሸት ኮፍ ኢልኪ በይንኺ ዘይብልኪ ጎረቤት፣ ኣብቲ ድቡን ብርሃን ደቢኑ ዙርያኺ፣ ኣብቲ ድሙቕ ብርሃን ደቢኑ ዙርያኺ፣ ብኣካል ቀረባ ብመንፈስ ርሕቂ ኢኻ ትብሎ። ሕጂ ኣብኡ ብዙሕ እዩ ዝስምዓካ። ሓደ ሓደ ግዜ ነቲ ዝፈትዋ ክደሊ፣ ዘፍቀራ ከናዲ፣ ደበናታት ክጋልህ ብዓይኒ ኣእምሮኻ ትሪኦ፣ ኬድካ ሓግዞ ክሳብ ዝመጸካ፣ ኬድካ ኣዳልዮ ክሳብ ዝመጸካ ትኾነሉ እዋን ኣሎ። ነታ ኣብ ዝደመቐ ብርሃን ኮይና፣ ዙርያኣ ግን ደቢኑ ዘሎ ኬድካ ዋግዓያ ዝመጸካ እዋናት ኣሎ። ኣብዛ ቀረባ እዋን ዝሰራሕካያ ስደት ትብል፣ ነታ ኣብ እግርን ኣብ ርእስን ቆልዑ ጼራ፣ ዓዳ ምጥዓም ስኢንዋ፣ ሃጽ ኢላ ትኸይድ ወላዲት፣ ንዓኣ ናብ ኣእምሮኻ ኣምጺእኻ ክትስእላ ከለኻ ዝስምዓካ ጓሂ ኣሎ። እቲ ጓሂ ንሳ ብዝወረዳ ጓሂ ጥራይ ዘይኮነ፣ ኣብቲ ንዓኣ ክርህዋ ዝግበር ቃልሲ ኣይተዓወትኩን፣ ኣይሓገዝኩን፣ እጃመይ ኣይተጻወትኩን ኢልካ ጓሂ ከም ዝስምዓካ ዝገብር ስእልታት እዩ ዝፈጥር። ሕጂ ምናልባት ኣነ እዚ ዝጽሕፎ እንተ ዝነብርሲ እንታይ ምበልኩ፣ ማለት ጥንጥን ኣቢለዮ ዶ ምገደፍኩዎ ነቲ ስራሕሲ ምበልኩ፣ ማለት ምሰዓረኒ ዶ፣ እቲ ስምዒት ምሰዓረኒ ዶ? እዚታት ክትጽሕፍ ከለኻ ብኸመይ ትቃለሶ ነቲ ስምዒትካ? ብጣዕሚ ከቢድ እንድዩ። እንታይ እዩ መስለካ፣ ምስ ክልተ ነገር ይነብር ብዘይቀልዓለም። I don't know። ክልተ ነገር፣ ኣነ ምስታ ሙዚቃን ምስ ኤርትራን ነብር። ዝኾነ ሰብ ካልእ ክካትዓኒ ብዙሕ ኣይግድሰንን። ብዛዕባ ዘሎ ዓለም ደሞዝ ድዩ ካልእ ስራሕ ድዩ፣ እዚ ፈጺሙ ሓንቲ መዓልቲ ስሒቡኒ ይፈልጥን እዩ። ኣነ ሰሪሐ እየ ዝኣቱ በቃ። ተረዲኻ? ከምዞም ስልጣን እዮም ሒዞም ዝኸዱ። ምሳሕ ሒዘ ወፍር ንገዛ ይምለስ። ካልእ ዘዛርበኒ ነገር ክልተ ነገር እየን። እተን ዘፍቅረን ድማ እሰን እየን። ቢኮዝ ሕጂ ንሓንቲ ሓፍትና ረኺበያስ ምሽክሌታ ትኸይድ። ሕጂ እታ ስደት ኣቐዲመ ገይረያ ነይረ፣ ግን ከዐርያ ደልየ ነታ ዛንታ። ሽዑስ ምሽክሌታ ገይራ ትኸይድ ነይራ። ሰላም ኢላትና፣ "ከመይ ኣለኻ? ከመይ ኣለኺ ጥዕና?" ሕጂ ኦፍ ኮርስ ትመላለስ። ሓደ ሓደ ግዜ ምሽ ሲምፓቲ የብልናን ነው። ከምዚ ናይ ህግደፍ ጓይላ ከይድኪ ገለ፣ ኣነ ከምኡታት ኣይኣምን እየ ብዘይቀልዓለም። ቢኮዝ ሰብ ናቱ ሙድ ክሓልፍ ኣለዎ። ኣነ ምትሕዋስ እየ ዝኣምን። ሰብ ከይተሓዋወሰ ኣብ ለውጢ ይበጽሕን እዩ። ስለዚ ዓሻ ኣይኮንኩን። ንዓ ዝቃለስ እቲ ንሳ ትደልዮ እየ ዝገብር። ሕጂ እታ ጓል ብዙሓት ይጽይንዋ እዮም ብርግጽ። ለኣኑ እዚኣ ጓይላ ጥራይ እዩ ስርሓ እዮም ብሉ። ኣነ ግን ከምኡ ይበልኳን። ሓፍተይ እያ። ከይቀረብኩዋ ክትቀርበኒ ክትዛረበኒ ኣይትኽእልን እያ። ድሕሪ ዘይቀሪብካያ ክደፍረካ ኣይኽእልን እዩ። ከዕልለካ ኣይክእልን እዩ። ተረዲኻ? ምህላው ማለት ምፍላጥ ማለት እዩ። እንተዘየሊኻ ከምኡ እንድዩ። ንምንታይ ደኣ ለውጢ ዘይነምጽእ? የለናን። ኣብቲ ክልወጥ ዘለዎ ኤለመንትስ ኣይኮን የብልናን፣ ቦታ የብልናን። ተረዲኻ? ስለ ዝኾነ ድማ ኣልሜኖ ብዓቕመይ እቲ ክሰርሖ ዝደሊ እዛ ጓል ከምኡ ኢልያስ ኣብራር ኢላትኒ፣ ኣነ ኣብ ዓመት ክልተ ግዜ ኸይድ። ኣደይ ብንእስነተይ ሞይታ፣ ኣቦይ ድማ ህልው እዩ። ፋስጋን ልደትን እንተዘይከይደዮሲ ኣውደ ዓመት ኣውደ ዓመት ኮይኑ ይስምዖን እዩ። ስለዚሲ ብኸምኡ እየ ደስ ኢሉኒ ብጣዕሚ። ቢኮዝ እቲ ፍስሃ ናይ ኣቦኣ ናተይ ፍስሃ እዩ። ተረዲኻ? ኣነ ብወላዲየይ ዝስምዓኒ ንሳ ነቲ ኩሉ ዋላ ኣብ ሓንጎላ ጼራቶ ንገዛ ከይዳ፣ ግን እቲ ዝረኣየቶ ከዓ ትሕብረኒ ኣላ ማለት እዩ። ስለ ዝኸደት እቶም ከም ኣቦኣ ጠዋሪ ዘይብሎም ድማ ኣንታ ፈጣሪ ዘይትወስደና። ጠብዓን ኣብ ዓድና ሰብ ዓይኑ እንዳረኣየ ህይወቱ ዝቐትል ሰብ የለን። እሞ እታ ቀብርና እንዶ ቀልጥፈልና፣ በቃ ረዳኢ የብሉን። ዝሕግዞ የብልኒ። ሕጂ ብኸምኡ እዩ ንሳ ካብቲ ዘጋጠማ ናይ ሰብኣያ መስዋእቲ፣ ካብቲ ዘጋጠማ ሙሉእ ህይወት፣ እቲ ነቦኣ ዘጋጠሞ፣ እቲ ካብቶም ኣዕሩኽቲ ኣቦኣ፣ እቶም ኣብ ዓዲ ውዒል ዝኾኑ ዓበይቲ ሰባት ክዛረብዎ ዝሰምዐት፣ ንኹሉስ ኣስተንቲና ክትበኪ፣ ብምብካያ እየ ነታ ስደት ገይረያ ማለት እዩ። ተረዲኻ? ዘሕዝን እዩ። እቲ ካብ ክውን እያ ትዛረብ ነይራ እታ ጓል ድማ። ሕጂ እቲ ብርግጽ ሓሶት ኣየቕይሕን እዩ። እሳ ድማ ጠቒማትኒ፣ ቢኮዝ ደስ ኢላትኒ እታ ጓል ስለ ዝቐረብኳ። እቲ ዝገብሮ ሲ ዋጋ በኒ ኣሎ ማለት እዩ። ተረዲኻ ኣለኻ? እንታይ ደኣ እቲ ጽቡቕ ይብል? ምፍልላይ ጽቡቕ ድዩ? ምስ ሓውኻ ማዕዶ ማዕዶ ኮይንካ ክትጸራረፍ ጽቡቕ ዶ? በቃ ኣይናተይን ክትብሎ ጽቡቕ ዶ? እንታይ እዩ ዝበለጸ? ሕጂ እዛ ጓል እዚኣ ከምቲ ጽይንዋ ዝነበሩ እንተጽይና ነይረ፣ እቲ ዝነበረ ሓቂ ክደፍረኒ ምኻለትን። ሓዋ ምዃነይ ሂበያ ማለት እዩ ትዕድል። ከመይ ኣለኺ ጥዕና ሰላም ድዩ? ከምዝን ከምዝን ኣሎ። ዕላል ዕላል ሽዑ ዓዲ ትኸይድ። ንዓይ ሕጂ ሓደ ሓደ ግዜ ኣንታ እዞም ሰባት ሓቆም እዮም መስለኒ። እቲ ዓዲ ዘይምኻድ ቁም ነገር ህልዎ ዶ ኸውን ገለ እዋን። ግን ሕጂ እቲ ብኻልኣይ ሸነኹ ክሪኦ ከለኹ ደኣ ኣሃ ወይለይ ለካ እስኺሲ እቲ ሓጎስ ናይ ኣቦኺ ሓጎስ ናተይ ኮይኑ ሂባትኒ፣ ረዲኻ ነጊራትኒ እቲ ዝነበረ እቲ ሃለዋት ናይቲ ሰብ መሊሰ ሕጂ ብዛዕባ ካብኡ ዝዓሞቐ ከም ዝሓስብ ገይራትኒ ማለት እዩ። ንሕና ድማ ክንህሉ ክንቀራረብ ይግብኣና። ንጽልኢ ኣብ ዝኾነ ይኹን ክጽሕፍ ከለኹ ኣጋጣሚ ንገሊኦም ነግሮም እየ፣ ሕውነትን ፍቕርን ክስስን ኣለዎ እየ ዝብል። እዚ እንተዘየልዩ ዘራኽብ ነገር የለን። ፖለቲካ የራኽበካን። መጀመርያ ኣሕዋት ኢና። ነታ ጉዳይ፣ ነታ ማህፀን ዝወለደትና፣ ነታ ሓደ ህዝቢ ክንቃለሰሉ ዝወፃና፣ ደምን ህይወትን ክንከፍለሉ ዝወፃና፣ ካብታ ማህፀን ስለ ዝወፃና ድማ ከም ደቁ ኣብ ሓደ መኣዲ ክንህሉ እዩ ዝድለ ማለት እዩ። መመገድኻ ምኻድ ነውሪ የብሉን። መመገድኻ ክትከይድ ነውሪ የብሉን። ጥዑም ነገር እዩ። ሰብ ኣብ ዘዝጠዓሞ እዩ ትርኣስ ኢሎምኻ። ዋላ ሰበይትን ሰብኣይን ኣብ ሓደ ዓራት ሲ፣ እቲ ሓደ የማኒ፣ እቲ ሓደ ጸጋሚ ፍሉጥ እዩ። እቲ ሓደ ናይቲ ሓደ ቦታ ይሕዝን እዩ። ግና እቲ ሚቹዋል እንታይ ሽሙ፣ እወ፣ እሱ ግን ኣሎ፣ እቲ ናይ ሓባር ኣብ ሓዳር ነብሩ፣ ብፍቕርን ሰላምን ነብሩ። ስለዚ ንሕና ድማ እዚ ምክኣል ክንፈጥሮ ኣለና። ሰብ ምክኣል ዘይብሉ ኣብ ለውጢ ክበጽሕ ኣይክእልን እዩ። ምስናይ ይቕሬትኡ ማለት እዩ። ሕራይ፣ ሃገረይ ትብል ደርፊ ኣላትካ። ሕጂ እውን ካብቲ ናይ ሊትረቸር ኣይወፃናን ኣለና። ንሃገርካ ዘለካ ፍቕሪ ካብኡ ንበይኑ እዩ፣ ናፍቖታ፣ ባህግኻ፣ ከም እኽለ ማይ ኣየር ናይ ምንባር ውሕስነት ኮይና ክሳብ ትስምዓካ፣ ምፍላያ ዘይወግሕ ለይቲ ጸልማት ምዃኑ ብኸምኡ ኢኻ ትምስላ። ክሳብ ክንድዚ እንድሕሪ ዝስምዓካ ኮይኑ፣ ናፍቖት ከመይ ትኽእሎ? ብጣዕሚ ከቢድ እዩ ናይ ብሓቂ። ኦፍ ኮርስ፣ ኣነስ እንታይ ምነ መስለካ፣ እቲ ብዛዕባኣ ዝፈለጥክዎ ኣብቲ ንኡስ ዕድመ ብዙሕ ኣይኮነን። ኣነ ግን ንዘለኣለም ንዓኣ ክፈልጣ እየ ዝቃለስ ማለት እዩ። ንሓደ ሕብረተሰብ ከጽንዕ ኣይተቓለስኩን። ኣብ ሓደ እምነት ኣይኣመንኩን። ኣብ ሓደ ስራሕ ኣይሰራሕኩን። ማለት ንሓደ ነገር ዝኣምን ሰብ ኣይኮንኩን። ኣብኣ እየ ኣሚነ። ብኣ ክዛረብ ድማ ክፈልጣ ኣለኒ እየ ዝብል። ምሳይ ኣለኻ? ክፈልጣ ኣለኒ ብዕምቆት ስለ ዝብል ድማ፣ እቲ ፍቕራ ሓቀኛ ንክኸውን እየ ክፈልጣ ዝደሊ ዘለኹ ሕጂ። ለኣኑ ብዘይ ሓቂ ትፈልጦ ፍቕሪ፣ ፍቕሪ ኣይኮነን። ጠብዓን ቁሩብ እዚ ናይ ኣድቨርታይዝመንት እዩ ዝመስል እቲ ፍቕሪ ማለት። ግን ናይ ብሓቂ ፍቕሪ ዝበሃል ድማ ብሓቂ ዳሕራይ ብዓቕመይ ድማ ኣብቲ ዝነበረኒ ንእሽተይ ዕድል ከም ናይ ሙዚቃ ሰብ ምስቶም ክቡራት ከምዚ ከማኻትኩም፣ ኤርትራ ዝፈጠረቶም ዓበይቲ ሊቃውንቲ ሙዚቀኛታት ነይሮም ናብ ዘይቀልዓለም። ኩሎም እዞም ትሪእዎም ኣብ ስደት ዘለዉ ደረፍቲ ምሳይ ኣብ ሓደ ድፋዕ ዝነበሩ እዮም ማለት እዩ። ሕጂ እቲ ክንወፅእ ከለና፣ ኣብ ኩሉ ቦታ ክንከይድ ከለናስ በቃ ክነግረካ ኣይኽእልን እየ እቲ ፍቕሪ ንረኽቦ። ሓደ ሓደ ግዜ እንጀራ ይሰኣን ማለት እዩ። ሕጂ 76 ትጀመርኩሉ እዚ ኣይነበረን። ክረምቲ ክኸውን ከሎ እተን ክልተ ማኪና ድየን ገለ ነይረን፣ ሽዑ ውሕጅ ከዓ ኣሎ። ክራማት ክኸውን ከሎ ኣይከዳን እየን። ሕጂ ምግቢ የብልናን። እቲ ምግቢ ዝመፅእ ንሰራዊት ይኸይድ። ንሕና ሙዚቀኛታት ስለ ዝኾንና ከይድኩም ሲ ደዊርኩም ብልዑ እዮም ዝብሉና። ሕጂ ኣባና እንታይ ነይሮም ካ ጊታር ገሊኦም ዑድ ሒዞም፣ ገሊኦም ክራር ሒዞም፣ በዓል በረኸት ሕጂ ረዲኻ ደሓን ያለ በረኸት መንግስታዊ እዮም ኩሎም ሽዑ ዑዶም ሒዞም ክራሮም ሒዞም ንወፍር ማለት እዩ። በዚ ኣልገዴን በዚ በዓል I don't know በዓል ተጎርባ ትፈልጦ እንደ ሕጂ ፅቡቅ ቦታታት እዩ። ኣብኣ ደሓን ዶ ኢልኩም ኣለኹም ኣብኣ ንውዕል ንደርፈሎም መፁ ንምሳሕ ከምኡ እዩ ነይሩ ማለት እዩ። ያ ሕጂ ሲ እታ ሃገር እቲ ዝርኢኻዮ ጣዕሚ እቲ ቀባብላ ብሓቂ እንታይ እሞ ክብለካ እየ፣ ክሳብ ክንደይ ክሕክዮም ከለኹ ሓደ ግዜ ሲ ክሳብ ክንድዚ እቲ ኤርትራውነት ኣብ ኤርትራውያን ከም ዘሎ ይኣምን ኣይነበርኩን። ሕጂ ብዚ ሕጂ ንሪኦ እዚ ከባቢ ተከዘ ጋሽ ሪኢኻ ኣዝዩ እቲ ኣብ ታሕቲ ኣብቲ ሓራምዝ ዘለዎ ቦታ ሲ ከምዚ ናይ ማሌሽያ ምምራቕ ነይሩና። እዚ ናይ ሓድሕድ ውግእ ከሎ ማለት እዩ። ሕጂ ሲ ብክልተ ስካንያ መሊእና እቶም ናይ ሙዚቃ ሰባት ምርኢት ነይሩና፣ መመረቕታ ናቶም ነይሩ። ካብቲ ዝገረመኒ ሲ ወሪድናስ እቶም ደቂ ዓዲ እንታይ ኢሎም መስለካ? በረካ ተሃላ ኢሎምኒ። በረኸት መንግስታብ እኮ እዩ። ዋ ኣበይ ዘለዉ ናይ ባቂ ተረዲኻ? ሕጂ ኣነ ንባዕለይ ሲ ብዛዕባ ኤርትራ ፈልጡ ዶ ኾኑ እየ ዝብል ማለት እዩ። ተረዲኻ? እዚኦም ሱዳን ዶ ኾኑ ፈልጡ ዋላ ገለ እየ ዝብል ነይረ። ግን ካብቲ ዝገርመኒ ሙሳ ሳልሕ ዝበሃል ኣሎ፣ መን ኢኻ እቶም ናይ ትግረ ምሳና ዝደርፉ ዝነበሩ ብዙሓት መፂስ በረካ ተሃላ እዋ በረኸት ኣሎ ዶ? እዋ ንስኻ ዲኻ ናይ ብሓቂ ይኾን ብሓቂ ከዓኒ እቲ ረእዮ ሕጂ ንዓይሲ ኣዝዩ ኣብቲ ዝነበርክዎ ፍቕሪ ዝበኒ እዩ። ካበይ ናበይ ይተኣሳሰር ኣሎ እቲ ነገራት ይርእዮ ነይረ ማለት እዩ። እቲ ዘሐበነኒ ድማ ንበረኸት ከም ናቶም ሌጀንድ ከም ናቶም ሰብ ዝፈልጥዎ ብምርካበይ ንዓይ ሓቂ ሓይሽ ሕጂ እቲ ምፍላጥ እዩ ማለት እዩ። እቲ ጉዕዞ እንዳቐፀልኩ ክኸይድ ከለኹ ከበሳ ወርድ እዚ ናይ ህድሞ ዘውፃእኽዎ ሕጅስ ፈለስቲ እዘን ሰዓት 4 ሰዓት 5 እታ ፀሓይ እታ ድምቕቲ ፀሓይ ክፅለዋ ከለዋ ምሽ ወፃ ደሓን ዶ ኢልካ ዝወደይ በቃ ኣተን ኣብታ ሓሰር ዘብልዑላ ኣብኣ እየን ዝፅለዋ ኩሉ ግዜ ርኢኻየን ኣለኻ። ሽዑ ኣብኡ ምፅእ ኢለ ምስኣተን እየ ከመይ ምስ ዓበይቲ ይፅዕል ኖርማል። ሽዑ እዚስ እንታይ ይበሃል ተረዲኻ? ሕጂ እቲ ኣብ ህድሞ ድዩ? ኣብ ህድሞ ድዩ ዝኸውን ዘሎ? እሱ እቲ ዓዲ ህድሞ ዘለዎ እንድዩ። ግን እተን ዓበይቲ ኣንስቲ እየን ፈለስቲ እየን ተረዲኻ? ሕጂ ኣረግቶት ስለ ዝኾና ምሽ ሰዓት 4 ክልተ ኮይነን እየን ኣብ ፀሓይ ዝፅለዋ ማለት እዩ። ሕጂ ደሓን ዶ ውዒልክን ኣብታ ጥቓ ኮፍ ኢለ ሽዑ እዚስ እንታይ ይበሃል ከመይ ይኸውን እቲ ፍቕሪ ዘሕዘኒ ማለት እዩ። ኣብ ዌረቨር ኣብ ዝኸድኮ ቦታ እቲ ዝኸድክዎ ኣይኣኸለንን። ከፍቅራ ዝገብረኒ ድማ ንኸፍቅራ ዝኸኣለኒ ነገራት ስለ ዘሎ ምኽንያት እዩ ጥራይ። ሕጂ እዚ ኦፍኮርስ ሓደ ሰብ ይውለድ እዩ እሞ ሕማቕ ነገር ኩሉ ዘይጋጥም ነገር የለን። ግን ዋና ናይቲ ሕማቕ እውን ኣነ ክኸውን ስለ ዝኽእል ኩሉ ግዜ ኣብቲ ፅቡቕ ነቲ ፅቡቕ ክወሮ ደስ ኣይብለንን እዩ። እቲ ፅቡቕ ኣብ ቦትኡ ይገድፎ፣ ነቲ ሕማቕ ድማ ክኣልዮ ይቃለስ። እቲ ኣብ ጋሽ ዝሰማዕክዎ ናይ በረኸት ፅቡቕ ግን ንኤርትራውነት መሊስዎ ኣሐዲስዎ። ወይ ክሳብ ክንድዚ ዕምቆት ድዩ ዘሎ ከዓ እቲ ናተይ ፍቕሪ ኢለ ማለት እዩ። ስለዚ ፍቕሪ ኣይኽልኣና፣ ንፍቕሪ ንዘለኣለም ድማ ንፍቕሪ ክደርፍ እየ። ነነ ወዲኤ እንደ ነረስቲ ክልቴኹም ተዘራሪብኩም ሓንቲ ሕቶ ኣምፂኹምለይ ኣገዳሲት ከዓ ኮይና፣ ምክንያቱ ንሕና ተቓለስቲ ኢና። እቲ ቃልስና ሓርነት ክንዲ ምንታይ ዲሲፕሊን ከም ዝሓትት ከዓኒ ኣዘኻኺርካና ማለት እዩ። ንምንታይ እዩ ክንዲ ምንታይ ናፍቆት ከም ዘለካ ኣብታ ሃገረይ ትብል ቃልሲ ንሪኦ፣ ብዛዕባ ዓድኻ ክንዲ ምንታይ ናፍቆት ከም ዘለካ፣ ካልእ እውን ብዛዕባ እታ ጓል ኣብ ጀርመን ረኺበያሲ ነቦይ ክርእስ እንዳ እየ ዝኸይድ ዝበለትኒ፣ ከምዚ ዝኣመሰሉ ፈተንቲ ነገራት ከጓንፉኻ ከለዉ ክንድዚ ዝኣመሰለ ናፍቖት ክስምዓካ እንከሎ፣ ከመይ ዝበለ ዲሲፕሊን ስለ ዘለካ ኢኻ ናብቲ ዓዲሲ ፍጹም እቲ ቃልሲ ናይ ቃልሲ ጉዕዞይ ከይዛዘምኩስ ኣይከይድን እየ ትብል? እሞ ድማ ተዛማዲ ደሓን በጺሕካ ትምለሰሉ ሃዋህው እንዳሃለወ፣ ክንዲ ምንታይ ኢኻ እታ ትብልዋ ዘለኹም እንድያ። እታ ትብልዋ ዘለኹም፣ ኣነ ሕጂ ሲ ከም ነብሰይ፣ ኣነ ከያዲ እኮ እየ ጽባሕ። ትማሊ እውን ክኸይድ ይኽእል ነይረ፣ ዋላ ሓንቲ። ኣነ ሓንቲ መዓልቲ ሲ ዋላ፣ I don't know፣ ምናልባት እቶም ዝፈልጡኒ ክፈልጡ ይኽእሉ። ጥይት ሲ ሰብ ትቐትል ኮይኑ ተሰሚዑኒ ይፈልጥን። መኣስ ሃዲመ? ኣይሃደምኩን። ዋላ ሓንቲ። ካብ ሰበይ ከኣ ኣይበልጽን። ተሰኪመ፣ ዘጋጠመ ኣጋጢሙኒ። ግን ከም ሰብ፣ እንታይ ክብለካ ሓሲበ ነይረ፣ ቅሬታ ግበረለይ። እንታይ ኮንካ ኢኻ ዘይከድካ? እዋ፣ ሕጂ እቲ ምኻድ፣ እሳቶም ሕጂ ሲ፣ እቶም ጋዜጠኛታት፣ እቶም ንሕና ንዛረበሉ፣ ከም ኣርእስትና ናይ ዕለት 18 ንዛረበሎም ዘለና፣ ወይ እቶም ክቡራት ኣዝዮም ማእለያ ዘይብሎም ንጹሃን ዘጋጠሞም ሲ ውሕስነት ስለ ዘይነበሮም እኮ እዩ። ኦፍ ኮርስ ኣነ ምስ ህዝብና እውን ኣሎ እንድዩ። ንምንታይ እዩ ብገቡ ዓይኒ ተራእዩ እቲ ጉዳይ? ስለምንታይ ከም ህዝቢ ብሓደ ዘይተሰእናሎም ይብል እየ። ግን ኩሉ ምኽንያት ኣለዎ። ኩሉ ምኽንያት ኣለዎ። ኣነ ንምንታይ ደኣ ኣብዚ መፅየ? ኩሉ ምኽንያት ኣለዎ። ስለዚ ኣነ እውን እንተኸይደ እታ ሞት ከም ሰበይ ክቕበላ እንዲ ሓንቲ መዓልቲ፣ ግን ሕማቕ ኣይሓዝካይ፣ ሰነፍ ኣይሓዝካይ። ኦፍ ኮርስ ሃገረይ እንድዩ፣ ሰበይ ብዙሓት እዮም፣ ብፍቕሪ ዝጽበዩኒ ብዙሓት ኣለዉ። ግን ኣደራዕ እዩ ኸዓ፣ ዋላ ንዓቶም ከማን ቃል ኪዳን ኣለኒ ምስዚ ህዝቢ እዚ፣ ኣካሉ እየ። ተረዲኻ? ግን ንዑ እንድየ እቲ ቅዋም ዝደልዮ ዘለኹ። ድላየይ ተዛሪበ ክወጽእ እንድሕር ዘይክእል ኮይነ፣ ድላየይ ክዛረብ ዘይክእል እንድሕር ኮይነ፣ ተኣስረ ሓወይ ክሓትት እንድሕር ዘይክእል ኮይነ፣ ጽባሕ ደኣ እሞ መን ክሓተለይ ንዓይከ? መሊሰ ክዕበጥ። ኣነ እኮ ማንም ሰብ ገለ ኢሉኒ ኣይኣምንን እዩ። ኖ፣ ኖ። ረኺብካዮ ዶ ትፈልጥ? ቤት ማእሰርቲ ከይድካ ዶ ትፈልጥ? ሓቲትካዮ ዶ ትፈልጥ? ዘይሓተትካዮ፣ ዘይፈለጥካዮ ከመይ ጌርካ ትዛረብ? ኣብዚ እዋን እዚ ክግበር ዘይክእል ነገር ስለ ዘየሎ፣ ዘይዳህሰስካዮ ነገር ክትዛረብ ሓጢኣት እዩ መቸም። ጽቡቕ ነገር ኣይኮነን። ስለዚ እታ ተፍርህ ድማ እታ መሰል ሓሳብካ ምግላጽ እንድያ፣ መሰል ምዝራብ፣ ርግዕ ሓሳብካ ብቓል ምግላጽን እንተዘየልዩ፣ እቲ ንኻልኦት ካባይ ዝሓሹን ዝለበሙን ክወስድ ዝጸንሐ ንዓይ ካባይከ እንታይ ይኽልክሎ? ግን ኣነ ክፍርህ ስለ ዝደሊ ስቲል ሕጂ ከማን እታ ዝበልኩኻ ብምንም ተኣምር ዝተርፍ ነገር ኣይኮነን። ጽባሕ ድዩ፣ ሎሚ ድዩ፣ ድሕሪ ጽባሕ ድዩ፣ ዋላ ሓንቲ ዝጽግም ነገር ኣይኮነን። ግን እቲ ኣገዳሲ፣ እዚ ህዝቢ እዚ ቃል ኪዳን ኣለኒ። ናቱ እየ፣ ዓብየ እየ ብዘይቀልዓለም። ናተይ ከኣ እዩ ናተይ ዝኸውን። ጀርመን መጺአ ኣይተቐየርኩ፣ ስዑድያ ከይደ ኣይተቐየርኩ። ዘየደይ ኣደይ ክትኮነኒ ስለ ዘይትኽእል ጥራይ በቃ። ኣነ ስዑድያ ከይደስ ከም ኣስላማይ ጽቡቕ ነብር መስለኩም? ዘየሎ። ኣስላማይ እሞ ብዓድኻ ትነብር። እዚ ምስልምና ናይ ኤርትራ ኢሉኒ። የቐንየለይ። ፈልጣ እየ። ተረዲኻ? ሰብ ኣብ ዝበጽሖ ይብጻሕ፣ ሰብ ኣብ ገዝኡ ጥራይ እዩ። እንታይ እያ ትብል? ሆም ስዊት ሆም። ዘይገዛኻ፣ ዋላ እንዳ ሓውኻ፣ ዋላ እንዳ ኣዴኻ፣ ዋላ እንዳ ኣቦኻ፣ ገዛኻ ምስ ፈለይኻ፣ ከምታ ገዛኻ ኣይትጥዕመካን እያ። ሰብ ድማ ሓጢኣት ኣይኮነን ገዝኡ ክህልዎ፣ ገዝኡ ከፍቅር። ስለዚ እታ ዘፍቅራ እሳ እያ። ብኣ ዓብየ። ባህሊ ማለት ድማ ኣቦይ ሃ ሁ ኢሉ ምሂሩኒ፣ እዚ ባህልኻ ኢሉኒ፣ ሒዘዮ። ስለዚ ኣነ ድማ ብጀካኣ፣ ኦፍ ኮርስ፣ ተሓሪመ እንድየ። ክትሕረም ከለኻ ድማ ኣዝዩ ፍቕሪ ሕዘካ። ኣዝዩ፣ ብዘይቀልዓለም። ሕጂ እንታይ እሞኒ፣ እዚ ጉልበት እዚ ንዓ እንተ ዝኸውን ይምነ በቃ፣ እንታይ እሞ፣ እዚ ኣብ ሓንጎለይሲ ጥራይ ስእሊ ይበዝሕ። እምበር ኣነ ጸልኢ ናይቶም ውልቀ ሰባት የለን። ከምታ ዝበልኩዋ፣ ድራር ዘየምጽእ ነዲኡ ግን ሓደ ሰነፍ ጥራይ እየ ዝብሎም። ረዲኻ? እሳ ጥራይ እያ ተጉህየኒ። ካልእ ጸገም የብለይን። ኣብ ቅድሚ ዓይንኻ ብዙሕ ግዜ ትከታተሎ ኣለኻ፣ መለሳ ኣይረኣኻሉን፣ እቲ ናይ ዓድና ነገር። ኣብ 2000 ሻማ ኣብ ዝወጸትሉ፣ ሽዑ ዝተወልዱ መዘናኣ ዝኾኑ፣ ወይ ኣብቲ እዋን እቲ ቆልዑ ዝነበሩ፣ ድሕሪኣ እውን ዝተወልዱ ከይተረፈ፣ ኣብ ክሊ 20፣ 20፣ 30ታት ኣለዉ። ሕጂ ሽዑ ዘተስፈኻዮ ተስፋ ነይሩ። ክንዲ ድምፂ ጥይት ስምዓላ ዕልልታ፣ በፂሕካዮ ዘመን ቅሳነት እፎይታ ይብል። ሕጂ ድሕሪ 21 ዓመት ኣብዚ ኮይና ክንሪኦ ከለና ኣይተበፅሐን እቲ ቅሳነት እፎይታ። እቲ ድምፂ ጥይት ኣይረሓቐን። ኣይረሓቐን ጥራይ ዘይኮነ፣ እቶም ናይ ሽዑ ህፃናት ይወስድ ኣሎ። ነዚ ክሳብ ሕጂ ብዘይ ዝኾነ መለሳ ዝኸይድ ዘሎ ነገራት ክትርኢ ከለኻ፣ ሕጂ ኸ እንታይ ኢልካ ክትደርፍ ኢኻ? ኖ፣ ኣነ ሕጂ እንታይ፣ ዋላ ኣብቲ ዝደርፍዎ፣ ኣብቲ መጨረሻ ዝደረፍክዎ፣ ብዛዕባ እቲ ካብ ጀመርካዮ እታ ዘገርም ትብል ሕጂ ሲ ንፍቕሪ ኣውፅያ እታ ገለ። ግን ኣጋጣሚ ነቲ ናታ ዘዕብልለኒ ፍቕሪ ክገልፆ፣ እቲ ዘሎ ጉዳይ ኣይገድፎን እየ፣ ኣይንሕፎን እየ ማለት እዩ። ሞይታ እብላ እሞ ኣጋጣሚ እዚ ክንሪኦ ዝፀናሕና፣ ኣነ ሕጂ እዚ ክካትዖም ኣይኮንኩን ዝደሊ። እዞም ሰባት እዚኣቶም ገበን እንተ ደኣ ነይርዎም ዓዲ ፍርዲ እዩ። ኣብ ኤርትራ ሲ ዓዲ እንስሳ ኣይኮነን እኮ፣ ሃገር እዩ ምስ ክብርታቱ። ተረዲእካ ኣለኻ? ሕጂ እቲ ከምዚ ከማኻትኩም ዳሕራይ እዚ ተሪኦ እዚ ይርኢ፣ ንኣብነት እዚ ከምዚ ሕጂ ንሪኦ ዘለና እዚ ናይ ፔን ኤሪትሪያ፣ እዚ ንስኹም ዘስተናገድኩሞ ዕላማታትኩም፣ እዚ ንባዕሉ ርኢኻ ምህላው እዩ። ኣላ እንድያ ደኣ እሞ፣ ዋ፣ እዚ እኳ ኣልዮም እኳ ፀዊዖምኒ ይብል። ኣብ ገለ ድማ በቃ ክረአ ዘይክእል ነገራት ኢኻ ትርኢ። ረዲኻ በዓል ቢንያም ድዮም ካልኦት ድዮም? እንታይ ደኣ እዩ እዚ? ኣብ ኩሉ ንጥፈታት፣ ኣብ ሳይንስ፣ ኣብ ቴክኖሎጂ፣ whatever፣ ንሕና ሓደ ሓደ ግዜ ኣብ ስደት ንማረረሉ ማእለያ ዘይብሉ መኽሰባት ድማ ኣለና። ክነዕቕቦ ስለ ዘይከኣልና፣ ከዕቕቦ ዝኽእል ነገር እውን ስለ ዘይብልና ኣብኡ እምበር፣ ሕጂ ሲ እዚ እንታይ እዩ እቲ ጸጋ ኣነ ዝረኽቦ? ብሰንኪ በዚ ስነ ጥበብ እዚ ምሽ ብዙሕ ይኸይድ፣ እቶም ዝረኸቦም መንእሰያት እዮም። ሕጂ ክትቀርቦም ከለኻስ ብጣዕሚ ብቐረባ ኢና ንረዳዳእ ምስኣቶም ማለት እዩ። ዋይ፣ ኣይ፣ እዚ ከለዎ ሲ እዚ ህዝቢ ጠሚ ይብል። እዚ ከምዚ እንዳኾነ ከምዚ ብጣዕሚ ሕጂ ንሱ እዩ እቲ ኣነ ዝሰርሓሉ ማለት እዩ። ስለዚ ቃልስስ ኣይተቋርፅን ኢኻ? ኖ፣ ኖ፣ ቃልሲ ደኣኒ፣ ቃልሲ ከመይ ገይሩ ክቋረፅ? ቃልሲ እንታይ ይመስለካ? ኣነ ክፅሕፍ ከለኹ ዓቕመይ ምስ ተፀንቀቐ፣ ካብዚኦም ትሪኦም ዘለኻ ኣብ ሓንቲ ነገር ርእይቶ ዘይብሎም ክሪኦም ከለኹ፣ ስቕ ኢሎም ንፊንቶኦም ዝኸዱ ክርኢ ከለኹ ብጣዕሚ እዩ ሕማቕ ዝስምዓኒ። ሕመቐይ ምዃኑ ይኣምን ከዓ። ዝኾነ ይኹን ስርዓት ልዕሊ ህዝቢ ዝሕይል ስርዓት የለን። ግን እቲ ክቃወሞ ዝግባእ ህዝቢ እዩ። ኣነ ሕጂ እቲ በፂሕናዮ ዘለና እዋን መቸም ውግእን ወረ ውግእን ክጠፍእ ህዝቢ ክነቅሕ ኣለዎ ብል። ግን ህዝቢ ክነቅሕ ኣለዎ ክብል ከለኹ ሓደ ህዝቢ ጓሳ ኣለዎ። ጓሳ ማለት ድማ መንግስቲ ማለት እዩ። ጓሳኻ ጥዑም እንተኾይኑ ጽቡቕ ኢኻ ወፊርካ ትኣቱ ማለት እዩ። ሰላም፣ ኩሉ ነገር ኣለካ። እዚኦም ግን ንኩሉ ነገር ዘድምፁ ኣይኮኑን። ንቕሓት እንተዘየልዩ ድማ ፎርኤቨር ትውግእ ካብቲ ዞና ክርሕቕ ኣይኮነን። ክከባበር እንተጀሚሩ፣ ሓድሕዱ ከማዓዱ እንተጀሚሩ፣ ክፋቐር እንተጀሚሩ፣ ዝኾነ ነገር ንሕና ዋላ ዝኾነ ሕጂ እቲ ኣብ ኤርትራ ዝፍጸም ፍጻሜታት ብገዛእ ውልቁ ዝገብሮ ዘይሓላፍነታዊ ዝኾነ ነገር ጽባሕ ስምብራት ከይህልዎ ንፈርህ እንዲና። ሕውስውስ ከብሎ ከሎ ዋላ ኣብ ኬሚስትሪ ከማን ዝኾነ ነገር ይቃጸል እዩ። ጠብዓን ሓደ ሪኣክሽን ኣለዎ፣ ሕማቕ ውጽኢት ይህልዎ እዩ። ሓደ ሓደ ግዜ ብልክዑ ዘይተቃመመ ነገር ወይ ድማ ብልክዑ ክምዕብል እንተ ደኣ ዘይክኢሉ ሓደ ነገር። ሕጂ ድማ ከምኡ መታን ከየጋጥመና ሰብ ክጸዋወርን፣ ዳሕራይ እንተኾነ ኣይረኣየንን እዩ። ሕሉፍና ሲ ብዙሕ ጽቡቕ ነገር ኣለዎ። መወከሲ ናተይ ድማ መዓልካ ሓደርካ ናይቲ ህዝብና ፍቕሪ ዝመልኦ ኣቀባብላ ናይ ሓድሕድ፣ ሕማቕ ነገር ርእየ ኣይፈልጥን እየ ኣብቲ ህዝቢ። እቲ ጸገም ኣብቲ ፖለቲካዊ ስራሕ እዩ ዘሎ ማለት እዩ። ኦኬ፣ ነዚ ክብድህ ዝኽእል ህዝቢ እንተ ደኣ ተፈጢሩ፣ ዳ ነዚ ህዝቢ እዚ ሰላም ክነብር ዝኸልኦ ዝኾነ ዝዕንቅጾ ነገር የለን። ስለዚ እንተ ደኣ ኣብ ዘብልዎ ከም እንተ ደኣ ዝጋልብ ኮይኑ፣ ንሕና ኣብ ደረጃ ናይ እንስሳ እምበር ኣብ ደረጃ ናይ ህዝቢ የለናን። ህዝቢ ስራሕ ታሪኽ እዩ፣ ክውስን ኣለዎ። ኖ፣ እዚ ውግእ ወደይ ክኸፍሎ እንተኮይነ፣ እዚ ውፅኢት ክህልዎ ኣለዎ። እዝን እዝን ከመዝግብ ኣለኒ። ብሓቂ ጸላኤ ምዃኑ ክረጋግጽ ኣለኒ ክብል ኣለዎ። እዚ ንገብሮ ዘለና ጌጋ እዩ። ንምንታይ? እዚ ክነቐድም ስለ ዝግብኣና። ኣነ እውን ኣብቲ 98 ዝወልዕዎ እኮ፣ እሞ ኣብራር ከምዚ ኢሉ ንምክልኻል ሃብ፣ ኖ፣ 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 ኖ። እቲ ውግእ ኣነ ይፈልጦን እዩ። ኣዲኻ፣ ኣነ ሕጂ ብምስምስ ክነብር ኣይደልን እየ። እዚ ህዝቢ ክሕተት ኣለዎ እዩ ዝብል። ኣነ ሕጂ ሕማቕ ይገብሩ ኣለዎ፣ እሱ ካልእ ቴማ እንድዩ። ንሰላምን ንውግእን እዚ ዋና ደቁ ዝኸፍል ህዝቢ ክሕተት ኣለዎ እየ ዝብል ማለት እዩ። ህዝበይ ከይተሓተተ ዝገብሮ ብስላዕ እዩ። ያ፣ እዚ ድሕነተይ ብኦም ኣይኮንኩን ዝከላኸል። ኤርትራ ዋና ስለ ዘለዋ እያ ክትከላኸል ትኽእል። ህዝቢ ኣለዋ። ኣብ ዝኸፍአ ደረጃ ባዕሉ ደው ዝብል እዩ። ስለምንታይ እዩ? ደቀይ ክመሃሩ እየ ዝደሊ ኣነ። ሰላም እየ ዝደሊ። ስኢነ ኣብ ጸልማት ምንባር ይኣኽለኒ ክብል ኖ ክብል ክሳብ ዘይከኣለ፣ በዛ ብሓደ ሸነኽ ጥራይ ኣይኮነን፣ ብኹሉ። ንሕና እዚ ዞናና ብኸምኡ እዩ ዝቃጸል ዘሎ ማለት እዩ። ንቕሓት ናይ ህዝቢ የድልየና። ነዚ ከማእዝኖ ዝኽእል ድማ ንቑሕ ፔን እንተልዩ ጥራይ እዩ። እዚ ዝበልናዮ። ተረዲእኻ? እዚ ብዘይ ኣድልዎ፣ ብዘይ ገለ ዝኾነ ይኹን ነገር ውዒሉ ሓዲሩ ኣብ ሓደ ዝወደቐ ማህረምቲ ንኹሉ ማህረምቲ እዩ። ሃሰያ እዩ ንኹሉ። ስለዚ ብሓቂ በቲ ዝድለ ቅኑዕ መገዲ ስታንድ ወሲዱ ነቲ ሕማም ከዕሪ ዝኽእል፣ ነቲ ንቕሓት ከደንፍዕ ዝኽእል ፔን ክፍጠር ኣለዎ እየ ዝብል። ስነ ጽሑፍ፣ ሜድያ ክፍጠር ኣለዎ። ንሕና ደድሕሪ ውግእ ንጣቓዕ እንተኾይንና፣ ሕጂ እዚ በደለኛ፣ እዚ በደለኛ፣ እዚ ኣብ ምባል እንተ ደኣ ውዒልና ክንሳቐ ኢና። ኣይከኣልን እዩ ከምኡ። ቢኮዝ ሓደ ሓደ ግዜ ኣብቲ ህልኽ ዝያዳ ጥፍኣት እዩ ዘምጽእ። ንሕና ግን ከም ናይ ስነ ጥበብ ሰባት ብዝተኻእለ መጠን ነቲ ቅኑዕ ንቕሓት ዘለኣለማዊ ዝኾነ፣ ማለትሲ፣ እሱ ኢና ክንህቦ ዝግባኣና ንህዝብና። እዚ ጽቡቕ ኣይኮነን። ይኣኽለና እንድዩ ኩሉ ከፊልና። ኣነ ኸዓስ ካብ ውግእሲ ትምህርቲ ስርሑ፣ ቤት ትምህርቲ ስርሑ እየ ዝብል ነይረ። ተረዲእኻ? እንታይ ደኣ እሞ ንሙዚቀኛታት ሂበዮ ኣነ እቲ ራይሞክስ ዝበሉኒ። ዋ፣ ንስውኣት፣ ኖ፣ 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 በተን ንእሽተይ ትብኡኒ ንዓይ ስውኣት ክነብሩ ዘይከኣል እዩ። እሱ፣ እዚ ክሰምዖ ከማን፣ ስንኩላን ብኡ ክነብሩ ሂቦም እንድዮም ግብኦም። እዚ እኮ ኣነ ከንብሮም እዩ ዝግብኣኒ። ዕድል ከሊእኩምኒ እምበር ኣነ እየ ከንብሮም ዝግብኣኒ። ሓቀይ? ክጸሮም እየ መጽየ እኮ። ካብቶም ኣሕዋተይ ተሪፈ ማለት ነቶም ከምዚ ከማይ ዝጎደልዎም ንዓቶም ክትክእ እየ እኮ ተሪፈ። እምበር ኣነ ሃዲመ ኣይኮንኩን እኮ። እታ ጥይት ንዓይ ስሒታትኒ ይኮን። ግን ብመሰረቱ እቲ መዓልተይ ኣለኻ ተባሂለ ማለት እዩ። ሕጂ እንድሕር ከምኡ ኮይኑ ድማ ነቶም ከምኡ ዝተጸገሙ ውላዳ ዝሰኣነት ወላዲት ንዓ ክኾና። እታ ኣደይ ኣይኮነትን ኣደይ፣ ኣነ ከምኡ እየ ዝብል። ኩላ ወላዲት ኣብታ ሃገር ዘላ ውላዳ ዝሰኣነት ውላዳ ክኸውን እየ ዝመርጽ ማለት እዩ። ስለዚ ኣድልዎ እዩ። ኣዴኻ ጥራይ ኣይኮነትን፣ ኣዴኻ ኩላ እያ። ንሕና ድማ ካልእ ንኽእል ይትረፍ ዶ ንሓንቲ ኣደ ንኽልተ ኣደ ጥራይ፣ ምሉእ ህዝብና እቲ፣ ንኹሉ ክንስከም ዘይንኽእል ኣይኮናን። ግን እቲ ዕድል ኣይረኸብናዮን። እዚ ድማ ብሕመቕና እዩ እንተበልና ዝበለጸ እዩ። ሕመቕ፣ ሰብ ወዲ ሰብ ድማ ሕመቑ ክኣምን ኣለዎ። ንፉዕ ዝበሃል፣ ጅግና ዝበሃል ድማ ብድድ ክብል ኣለዎ። ኖ፣ እዚ ኣይከውንን እዩ። በቃ፣ ኣነ ተጋግየ ኣለኹ። ማሙምክን ንህዝብኻ ከተሰክሞ፣ ንኻልእ ንገለ ክትሓሚ ክትውዕል፣ እንታይ ይገድሰና? ኣብ ካልእና ዘይንሓስብ፣ ኣብ ጽቡቕ ነገር፣ ፖዘቲቭ ዝኾነ ሓሳብ ኣብ ሓድሕድና ዘይነማዕብል። በርከ ኣባና ንሕና እንተበሲልና እኮ ብዙሕ ነገር እውን ክዕረ ክእል እዩ ማለት እዩ። ኣብራር፣ ስለዚ ቃልስኻ ቀጻሊ እዩ። ነቲ ተካይዶ ቃልሲ ሰዓብቲ ዘለዉኻ ምዃኖም ቃል ንኣትወልካ። ገና እዩ ዘሎ። ንሓቀኛ ለውጢ ብቕኑዕ ጎደና ክንቃለስ ኢና። ንቃለስ ኢና። ዳሕራይ ካልእ ካላ ዓወቶም ኣቋሪፀካ እምበር ክፅሕፋ ከለኹ ነቶም ዘይክእሎም እየ ዝብል ክወግሕ እዩ። ርግፀኛ እየ ድማ እየ ዝብሎም። ገሊኦም መፂኦም ኣብቲ ቻነል ገለ ከብሉ ይፍት ከም ዝወግሕ ርግፀኛ እየ። እመን ኣይትእመን እየ ዝብሎም። ቢኮዝ እታ መውጋሕ ብገንዘብ ዝዓግታ የለ፣ ብጥይት ዝዓግታ የለን። ስለዚ ኣብታ ፌስቡክ እንተሪኢኹሞ ክትሪእዎ ትኽእሉ። ብቓልሲኣ እውን ክትርከብ ትኽእል። እ? ብቓልሲኣ ከዓ ትመፅእ እታ ምውጋሕ። እወ፣ ግን እቲ ናቹራል ኣለዎ። ከምቲ ናይ ኒውቶን for every action there is equal and opposite reaction እዩ። ሕጂ ሲ፣ እስኻ ከምቲ ምሻ ኣዴኻ ሲ ኸይድ ሽጉርቲ ምፅእ ትበል፣ ግን ሽጉርቲ ትፀንሓካን። ሕጂ እቲ ህይወት ሲ ከምቲ ንስኻ ትሓስቦ ኣይኮነን። ካልእ ብተፃኢ ዝመፅእ ነገራት እውን ዘይቲ ነገር ኣሎ ማለት እዩ። ዋላ ኣነ፣ ዋላ እቲ ኩሉ ክትሪኦ ከለኻስ እቲ ንብዓት ናይዛ ጥዕምቲ ወላዲት፣ ንብዓት ናይቲ ወላዲ ወሊዱ ዝሰኣነ ማለት ሲ ኣጋጣሚ ኮይኑ ንሕና ከም ኣመንቲ መጠን ከምቲ ለይቲ ዝወግሖስ ብርግፅ ዝኾነ ነገር ድማ ኣብ ግዜኡ እዩ ዝኸውን። ተሃዊኽካ ተብስሎ ነገር የለን እያ። ቱፋሕ ድዩ ዋላ፣ ጋባ ሲ ኣብዘይ መዓልቱ ኣይተብሎን ኢኻ። መዓልቱ ቆፂሩ እዩ፣ ዝፈሪ ማለት እዩ። ሓቂ ንሕና ድማ ሓደ ሓደ ግዜ፣ ይመስለና፣ እቲ ብዘይ ጥምረት ንሰርሖ ነገር፣ ከብስሎ ዝኽእል ነገር የለን። ስለዚ ኣነ ድማ እቲ ሓደ እሳ ኣብኣ ይፅጋዕ ክትወግሕ እንድያ። ስለዚ ምእንቲ ነብሳ ክትወግሕ እያ ላኑ፣ ዘይተርፍ እዩ እቲ ምውጋሕ። በዚ ድዩ በቲ ሲ ብርግፅ ክትወግሕ እያ እየ ዝብል። ወለዶታት ኤርትራ ከዓ ብርግፅ ብክብርን ብፍቕርን ክዝክረካ እዩ። ኣብ ዝመፅእ ርግፀኛ እየ ብሽምካ ዝፅዋዕ Thank you. ካልእ ኣወልስ ኣሰይ። ንኻልኦት ጀጋኑ Thank you. ክወሃብ እዩ። Thank you ዓወቶም። የቐንየልና ኣብርሃም። Thank you ዓወቶም። የቐንየልና ብዘይ ቀልዓለም። Thank you. ኣየሳእነና ልዕሊ ኩሉ። ኣየሳእነና ብዘይ ቀልዓለም። Thank you.